بنفس وكف حليفو دما اتحد منفس بنفس وكف سب أقل حليفو لنفس وكفنا كعرز زخيل أملاخ أمنقنا الله أمين سلازي بيت أملاخنا جراجنا أملاخ مسكن جراجنا كنمسح كلنا بك أنا بجراج نمسح خمزلنا قودي لنا جن أبتز قودي لنا كمل لنا زخيل أملاخ أمنقنا خمزلو أمين ناخن مسح بتعمل سبقي كبرن قوي تأخون حق عند حواتي كلنا خابجي أبيهر نسقط بينا يكونن أتزعرد ما جي أبيهر تزعرد تزدل له سبا يكونن أملاخ مسكن جن بنفس وكف سب أملاخ مسكن حليفو جي أبيهر تايجبر دليتنا زبلا يملء زقود لنا يعرينا يسجننا يحدثنا نحد حنا بمنفس تمرينا دما دو كن نبل يجبرنا أملاخ مسكن سلازي بيت أملاخنا جراجي أملاخ مسكن سلازي نفس وكف سب ناب جراج أتيهم زل سب معراي كم زد اليوم إذا فقد زين تنهوانا أملاخ بتعمل سبقي ويتاي بارخ كم زدلي قال أملاخ كم زدلي منفس أملاخ كم زدلي مزمورنا أملاخ كملخ كم زدلي كتسأل خم زدلي سب كوينا فقدنا بتعمي أقداسي حواتي حجي كل نجرنا قدف بالناس فقدنا نقال أملاخ بقى ويتا بقال كاتزاربني فقدنا أزيو يقدس سيو يا أبيهر تبرن ويتا يكون سلازي بزيد ما أبصلت زحلفنا أملاخ مسكن أبقال أملاخ كرخبنا يخلي أبو ملخوها رقيبنا كون خلي سلازي نخلو انت نساتفو بتعمل سبقي أبتز حلفنا أبت متان كرخبنا كبرن قويت هيكون سلازي بزمعت زقل قلكم هاي صلات قجلة يد حويك يا أبير باركا سامي God bless you يا أبير باركا سكن بولن سامي كبرن قويت هيكون يسوس قويت هايو سلازي يا أبير بكل يزحلف بصلات يحلف من قد اللوه بملوخه يحلف من قد اللوه بقالوا دما يحلف من قد اللوه أملاخ مسكن نحد حدنا بمزر راب أبتنايش هاي جزيون أون من قد اللوه يا أبير كبرن قويت هيكون سلازي كلنا تراي فقعد نياتات نخون عره يا أبير مسكن يسوع كريستوس بويتايو حدك عليك يا أبير أمبيبه كن حل فينا نبقى الأملاخ مسكن قبل بيزول لك عليه يا أبير مسكن أبي إسياس نعرف 4 مزحف قدوس دلنا كلنا مزحف قدوسنا نتنريو صبغي إسياس معرف 4 كاب 10 تخلته ندحريت نميات بإيدو عميخو سفره نسميات كأ بصابعو صدر منيو نحمد مدري عن ميزان زأكبه نخران بميزان نخربي دما بنطري زمزنخ منيو نمنفس يا أبيهر زمرمره ويش مهاري أخينو زمهارخ منيو مسمن تمخره أمر زهابو اتقنع من قد خاء زمهارو فلتأت زفلتو من قد مستوعل ما زرعيه منيو إنه أحزاب كم حنت نتبي أبعترو كم حنت بسر عن ميزان يقصروا إنه ندسيتات كم تجوجا يلعل ليبانس نمنداد أي أكلن نسساون مسوعة محراد أي أكلن كلهم أحزاب أبقنيو كم حدا جزاء أي رأيون حنت كم زيلو كم كنتو غيرو يقصرهم بأرسي نأملاخ مسمن تمساسلوه مسيناي ملكخ كتم معراديو يخم جباري مسلي في السجيرو تأتي جبر عم كخدمنا بوركي يلبطو بسنسلت برود كأ يسلمون اتكسع كندزي كسو عقمي زي ولد خاص زي قرقر زي كونكون انشأتي يحري زي نقنق مسلي زجبرلو كأل دما يدلي أمره دو علىكم أقعدوا أيتسمعون إخوم كابتن تدو إزي أيتسوعلون مسارات مدري زناقروا مدخل أيتسوعلوني إخوم نسيو عبد عليتا كباب مدري زقمت أتوما بقى زنبرخاء كمان بتأيم نسميات كم جانس الله سطحو محدري كخون دما كم دوكان زقترو نسيو نمسافنتي قلقوا كم زيكونو نفراد مدري كم منامن زقبرم نسيو بؤو متتخلو بؤو مستزرؤو بؤو سور مدري مسددو نسؤف يبللم أمه ينقصو زراقيتو كم بقبق يوسدهم كم معراريس مسمن كتمساسلوني أخم يبل اتقدوس يعينتكم نابلا على قح عبلكم رأيو
نزت فترة منيو اتن سراويتهم بفقدي زوجو ببسمهم صوعم إيو كاب عبيت ملكون كاب برتع حيلون تلعلى حدوكوا أيترفن أتى يعقوب كميدا خمسة تبل أتى إسرائيل سي كميل إخا من قدك كاب جاء بير حبيتيا فردك أكاب أملاخي حليفيو إلكا تزارب اتن وسنات مدرس فترك جاء بير زلا علما أملاخ كم زخنة كم زي دكمن كم زي حللن أمرؤو كم زي مرمرن أيتفلت اندو أي سمع خندو إخا ندخم حيليهب نسنف كأبر تعي وسخ أجوازي دخم من يحللن أباز أحد ما سنكلكل إلى ميودكو وتوم نجي أبي هيج بيجنا حيلهم يحدث كم نسري بخناف يديو يقول يمو أحللن يخدمو أيدخمون يبلنا نجي أبي هيك قال أملاخ مسكن نبقى الأملاخ نحل فينا لما عند بقى الأملاخ تقلقلنا حوي ناتيو ويلكم ناتو يا أبي بركة كم حدير كم حديرنا يا بيرش قدوس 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 زلالة ما እግዚአብሔር ወደ ኻብ ኢየሱስ ክርስቶስ ስም ለመሆን ቅድሚያ ኻመጽና እግዚአብሔር ንስኻ አምላኽና እና ድማ ሞጓሴኻ ኢድካ እትኸብክበን አባጊዕና እግዚአብሔር አምላኽና አቦ ካባኻ ገለ ነገር ደሊና ሎሚ እግዚአብሔር ቅድሚያ ኸነና አቦ በኢየሱስ ክርስቶስ ስም አልካሎሚ አማከልና ይገለጽ እግዚአብሔር ንነፍስ ወከፍና ዝኸውን አላለክ ነፍስ ወከፍና ዝኸውን እግዚአብሔር ምህሮል እግዚአብሔር ምጽንና አለክ ምብርታ አሎ ምትሳ አሎ ባኻ እግዚአብሔር ኃይልሎ ባኻ እግዚአብሔር ንረዲኤት ዝኸውን ጸጋ አሎ ትዝፋን ጸጋ እግዚአብሔር ብሽም ኢየሱስ ክርስቶስ ኃይል ቃልካ አማከልና ሎሚ ይሰጥ ኃይል ቃልካ በኢየሱስ ክርስቶስ ስም ሎሚ አብዝ ጉባኤ እዚ ይግዛዕ እግዚአብሔር አብ ህይወት ነፍስ ወከፍ ሰብ ሎሚ ኃይል ቃልካ ይግዛዕ ንብላለና እግዚአብሔር ቃልካ ይትናይ ሞዳታ ኦቶሪቲ አብ ህይወት ይኹን አብ ፕራክቲስ ትናይ ሞዳታ በዓል ስልጣን ቃልካ ይሞ በኢየሱስ ክርስቶስ ስም ሎሚ ነፍስ ወከፍና ንስልጣን እግዚአብሔር ተባረክ ዜና ሁሉ በመንፈስካ ንስኻ ኢየሱስ አሜን ራይ ባርንሎሚ ሓቢርና እንካፈሎ ቃል ካብ ወንጌል ሉቃስ ምዕራፍ 21 ክኸውን ርእስቲ ሎሚ እንሪኦ ኸዓ ቅንዕ በሉ ርእስኹም አልዕሉ ዝብል አሜን ቅንዕ በሉ ርእስኹም አልዕሉ ኣብ ዘመን እዚ ብዙሕ ርእስ ዝደፍእ ቅንዕ ከይትብል ዝገብር ብዙሕ ነገር ምዕራፍ ጽቡቕ ጌርና እናረኣናዮ ከይድ ከለና ርዳእናይ ብዕሙቑ ኩላትና ከም ንፈልጦ ሉቃስ ምዕራፍ 21 ብዛዕባ ናይ ኢየሱስ ክርስቶስ ካልኣይ ምጻት ዝዛረብ ማርቆስ 13 24 ማቴዎስ እውን ሓደ ሓሳብ ዘለዎ ምዕራፋት ኣብ ሉቃስ ክጅምር ከላታ ምዕራፍ ሓንቲ መበል ሪቪው ግብር ከነብላታ ምዕራፍ ሞ ድሕሪት ቀንዲ ሓሳብና ክነኣቱ ሓንቲ መበለት ሰበይቲ ኣብቲ ሳጹን ምጽዋት መጽያ ከተቐምጥ ከላ ጎይታ ኢየሱስ ይርያሞ ተገሪምዋ ካልኦት ዳ ኩሎም ተረፍ ጽጋቦም እንዲም ዳ ዝሃቡ
እዚኣ ግን ዘለዋ ዘበለት ያ ሂባ እናበለ ክዛረብ ከሎ ምስራንያ ደቀ መዛሙርቱ ኩሎም ቶም ህዝቢ ዝንየቱላ ቤት መቅደስ እዚኣስ ሪኣ ዘለኻ ፅባቅያ ብክቡር እምኒ ብዕንቁ ተሰሊማ ክብሉ ከለው ኢየሱስ ግን ኣብ ርእሲ እምኒ ኣይክተርፍኒ ሕጂ ድሕሪ ቁርብ ድሕሪ 34 ዓመት ምፍራስ እምኒ ኣብ ርእሲ እምኒ ከማን ኣይክተርፍኒ ምናልባት ብዛዕታ መበለት ሓንቲ ነገር ተዛሪበ ክሓልፍ ሓደ ሰብ እንታይ ክብል ሰሚዕዮሲ ኢየሱስ እኮ ይንእድ ኣይኮነን ነይሩ ነታ ሰበይቲ ነዛ ፅባሕ ትፈርሲ እንታይ ገደሸኪ ዘለኪ ኩሉ ኣውፂኺ ትብስ ፅባሕ ትፈርስና ኖ ከምኡ ይኮነን ተሓሳብ እንታይ ክብለኩም ደል ይመስለኩም እዛ ሰበይቲ ጉባኣ ገይራ ኣላ ዘለዋ ዘበለ ካብ ውሽጣ ተደሪኻ ሂባላ እታ ቤት መቅደስ ክትቀፀልያ ክትፈርስ ከመያ ክትከውን ከመያ ክትሕደስ ንዓ ኣይምልከታን እስኻ ትኽትህቦ ዝግባእካ ሃብ ከመይ እሞ ዘመሓድርዎ እንታይ እዮም ዝገብርዎ ገልገልቲ ናበይ እዩ ዝውዕል ንሕና ሞ ዘይንፈልጥ ንዕኻ ይምልከትኒ እሱ ንእግዚኣብሔር እዩ ዝምልከት ንዕኦምካ ኣምላኽ ክሓቱ እስኻ ስቂልካ ጥራይ ዘለካ ንምንታይ ክቐፅል ትዕዮ ኣበይ ክበፅሕ ትገልግሎት ናትካ ስራሕ እንታይ እዩ ኣምላኽ ከዓ ነቶም ዘመሓድሩ ባዕሎም ክሓቱ ብዙሕ ስለ ዝሰሚዕ እዚኣ ትንክፍ ኣቢለልኩም ዝሓልፍ እሱ ይኮነን ግን ሓሳበይ ብድሕሪኡ ጎይታ ኢየሱስ ክርስቶስ ወሞ መዓስ ዳይቲ ኩነታት ክብልዎ ከለው መጀመርያ እንታይ ተዛሪቦም ኣብዛ ምዕራፍ እዚኣ ስሕተት ከም ዝኸውን መስሓቲ ከም ዝመፁ ኣነ እንሱ እንዳበሉ ከም ዝዛረቡ ክንጥንቀቕ ከም ዘለና ደቀ መዛሙርቱ ምስ ተዛረበ ድሕሪኡ ድማ ብዛዕባ ዝተፈላለየ ኣብ ዓለም ዝመፅእ ባህርያዊ ሓደጋታት ይዛረቦም ማለት ፀኒሑ ብዛዕባ ስደት ኣብቶም ቅዱሳን ዝመፅእ ከቢድ ስደት ይዛረቦም ካብኡ ብዛዕባ ዕንወት የሩሳሌም ሰራዊት ክትክበብ ሙሉእ ብሙሉእ ክትዓኑ ከም ዝኾና ይዛረብ ኣብ መወዳእታ ብዛዕባቲ ዘመን ፀበባ ኢልና ንፅውዖ 7 ዓመት ብዛዕባኡ ገለ ኣንፈት ምስ ሃቦም ከምዚ ኢልዎም ኣብ 28 እዚ ምዃን ምስ ጀመረ ምድሓንኩም ቀሪቢ እሞ ቅንዕ በሉ ርእስኹም ኣልዕሉ ብድሕሪያ ዘላ እንታይ ፓራግራፍ እንታይ ብዛዕባ እስራኤል ብዛዕባ ኦምበለስ ይዛረቦም ምልክት ክትጥዕ ከላ ጨንፈራ ክልምልም ከሎ ክረምቲ እሱ ከዓ ናይ ሃገር እስራኤል ደገና ሃገር ናይ ምዃን ምልክት ከርኢ ከሎ ኣብ መወዳእታ ከዓ ብምኽርን ብመጠንቀቕታን ገይሩ ነታ ምዕራፍ ይውዳእ ወል ሕጂ መወዳእታ ዘመን ዲና ዘለና ብዙሕ ዘዛርብ ኣርእስቲ እዚ ምክንያቱ ብዙሓት ሰባት እንታይ ይሞት ዝልወጥ ዘሎ ውግእ ካብ ቀደም ነይሩ ሕማም ካብ ቀደም ነይሩ ባህርያዊ ሓደጋ ካብ ቀደም ነይሩ ብዙሕ ነገር ካብ ቀደም ነይሩ እንድዩ እናበሉ ዝዛረብሎ ከም ዲናየር ዳሕራይ ክንረአና መልእኽቲ ጴጥሮስ ዘሎ ዕሙቕ ኢልና ክንረአና ንሕጂ ግን እንታይ እዮም ቶም ምልክታት ካቴጎሪካሊ ከምዞም ዝበልናዮም እስከ ስርዕ ኣቢልና 1-4-5 ነጥብታት ክንርኢ መጀመርያ ብባህርያዊ ሓደጋ እንተዳ ጀሚርና ጎይታ ኢየሱስ ኣብ ቦቦቱ እሜት መንቀጥቃጥ ምድሪ ፌራ ብዙሕ ነገር ከም ዝኸውን ተዛሪቡ ኣብ ራእይ ዮሃንስ እውን ብሰፊሕ እቲ ዘሎ ባህርያዊ ሓደጋታት ኣብ ብዙሕ ምዕራፋት ተዘርጊሑ ንረኽቦ ኢና ኣብዚ ዘመን እዚ ሕጂ ካብቲ መቸም እቲ ናይ መወዳእታ ዘመን ዝበሃል ባይዘወይ ካብ ዝተፈላለየ መዕቀኒ ክንዕቅሮ ንኽእል እንዲና ግን ካብታ ጎይታና ኢየሱስ ክርስቶስ ዝኸደላ እሞ መንፈስ ቅዱስ ወሪዱ ናይ ቸርች ዝጀመረላውን ክንዕቅኖ ንኽእል ምክንያቱ ይኤል ምዕራፍ 2 ትዳሕራይ ዘመን መንፈሰይ ኣብ ልዕሊ ስጋ ዘበለ ክኹዕ ክብል ከሎ ካብ በዓል 50 ጀሚሩ እቲ ቸርች ክጅምር ከሎ እቲ ዘመን እናተወደ ይኸይድ ኣሎ ሞ ካብኡ ጀሚሩ 2000 ዳ ኣይነውሕን ጴጥሮስ ክገልጽ ከሎ ኣዋትያ ይተዓሹ ኣብ ኣምላኽ 1000 ዓመት ሓንቲ መዓልቲ ከዓ 50 ዓመት እናበለ ይዛረብ ሐዋርያት ምናልባት ደቀ መዛሙርቲ ምድሓን ካብቲ ዝኣመናሉ ሕጂ ናባና ኣዝዩ ቀሪቡሎ ክመፅእ ቀሪቡ እንዳበሉ እዮም ኩላቶም ከይዶም ንብዙሕ ሰብ እዚ የዳናግር
حريفت بطرس كقولت إيه ده أمبر حجي I don't know now أتلو قديمة حدا صحافي كل صحافي ناي تيولوجي نو بقى حواريات كمان كمتسيو قريبي نابلو كيمت خيدو حجي خلت تشح كوينسي الكاي مالتي زنقر يلو ندحري تتملسه قالو تاريخ أنا فل لو مجن لا عبينا بقال أملاك نرينا يسوع كريستوس نالبات أنا حواريات ريسيا خلف كين الدناجر أنت أم كوينهم دك أمازامرتك سع كندو أقربهم زري وزنبور اندحريلنا እሳቶም እቲ ዝነበሮ ሞከስ ጽሑፍ ናይ ብሉይ ኪዳን ስለ ዝነበረ መጽሓፍ ተሐድሽ ኪዳን እውን ኣብ ዘመኖም ዝበዝሐ ዘይተጻሕፈ ስለ ዝነበረ እቲ ዝነበረ ሓጓፍ እንታይ መስለኩም እቲ ኣብ ብሉይ ኪዳን ኣብ በዓል ዳንኤል ኣብ በዓል ሕዝቅኤል ኣብ በዓል ዘካርያስ ኣብ በዓል ኢሳያስ ዘሎ ብዛዕባ ምጽኣት ክርስቶስ ዘሎ ነቲ ቀዳማይ ምጽኣቱን ነቲ ካልኣይ ምጽኣቱን ኣላጊቡ ይጽሕፎ ዘሎ ኩሉ ተላጊቡ እቲ ኣብ ማእከል ደላ ናይ ቸርች ኤጅ ትበሃል ዲስፐንሴሽን እሳ ኣይተገለጸትሎምን ብምኽንያት ጎይታና ኢየሱስ ክርስቶስ እቶም ነቢያት እቶም ናይ ቀደም ኣገልገልቲ ንዓኹም እምበር ንርእሶም ከም ዘገልገሉ እናበለ ዝዛረብ እቲ ቀዳማይ ምጽኣቱ ንኣብነት ጎይታና ኢየሱስ ክርስቶስ ንሓንቲ ጥቕሲ ኣብ ክልተ መቂልዋ ሓቀይ ተንብብ ምስ ሃብዎ ነቲ መጽሓፍ እንተቆልዖስ ከም ዝብል ረኸበ ኢሉ ሓቀይ መንግስቲ ኣምላኽ ከበስር ዕውራት ክሓዊው እስራት ክፍትሑ ገለ ኢሉ ነታ መዓልቲ ምፍዳይ ሕነ እግዚአብሔር ኣምላኽና ትብል ኣብ ሓንቲ ጥቕሲ ዘላ ቆሪጽዋ እታ መዓልቲ ምፍዳይ ሕነ ኣበይ ኣሳ ኣብቲ ካልኣይ ምጽኣት እያ እቶም ጸሓፍቲ ግን ክግለጸሎም ከሎ ኩላቶም እቲ ቀዳማይን እቲ ካልኣይን ብሓንሳብ ከም ዝኸውን ተላጊቡ ኢና ንረኽቦ ኣብ ብሉይ ኪዳን ኣብ ዝበዝሕ በዚ ምኽንያት እዚኦም ኣብ ካልኣይ ኣብ ቀዳማይ ዮሐንስ ወንጌል ጎይታ ክንደይ ትሬን ገይሮም ክንደይ ምሂሮም ከሎሲ በዚ ወርሓት ዝዶ ንእስራኤል መንግስቲ ከተቕንዕ ኢኻ ገና በቃ ሞይቱ ተስዩ ስቲል እንታይ እዮም ድሓስቡ ዘለዉ ገና እቲ ናይ ቸርች ኤጅ ዝበሃል ዘሎ ኣይተገልጸሎምን በዚ ምኽንያት እዚ ኸዓ ከምዚ ሓደ ሰብ እንታይ ኢሉ ብዛዕባ እንታይ ኢሉ ክዛረብ ሰሚዑ ኣብ ሩሑቕ ኮንካሲ ክልተ ኣኽራናት ትሬን ሞት ልጉባት በቃ ተላጊበን እየን ዝረኣያ ሽዑ ከይድካ ኣብቲ ቦታ ምስ በፅሐካስ ኣብታ ሓንቲ ከረንን ዘሎ ምናልባት ናይ 100 ኪሎ ሜትርን ፍልል ልክዕ ከዓ እቶም ነቢያት ብማዕዶ ርሑቕ ክረኣዮም ከሎ እቲ ኣብ መንጎ ዝነበረ ኤጅስ ኣይተገልጸሎምን ስለ ዝነበረ ስለዚ ምናልባት ኣብ ዘመን እዚ ፍልይ ዝበለ ባህርያዊ ሓደጋ ንዓለም ኣንጸላሊዋ ኣዝዩ ዝተፈልየ ካብቲ ናይ ቅድሚ ሕጂ ማለት ገለ ክልተ ሰለስተ ኣገደስቲ ኣብነታት ክጠቅስ እንተኮይነ ዓለማዊ ዋዕይ ዝበሃል ኣሎ ሓቀይ ክላይሜት ቼንጅ ኣዝዩ ኣብዚ ዘለናዮ ዘመን ብኣዝዩ ኣሰካፊ ዝኾነ ደረጃ እናናሃረ ከይድ ኣሎ እንታይ ይፀገሙ ክላይሜት ቼንጅ እንዳበርትዐ ክኸይድ ከሎ ኣብ ክልቲኡ ዋልታታት ዓለም ዘሎ በረድ እናመኸኸ ክኸይድ ከሎ ብራኸ ጽፍሒ ባሕሪ እናወሰኸ እዩ ዝኸይድ ስለዚ ብዙሓት ሃገራት ከተማታት ደሴታት እንታይ እንዳኾና እናተዋሕጣ እናጠፍዓ ኸዳ ብኡ መጠን ከዓ ወቕትታት ሙሉእ ብምሉእ እዩ ዝዛናባዕ ወቕትታት ኣብ በዓል ኣፍሪቃ ኣብ በዓል ዩጋንዳ መጽናዕትታት ርኢ ነይረ ክንድምንታይ ከቢድ ጥሜት እዩ ዘሎ ብሰንኪ እቲ ናይ ወቕትታት ምምዝባል ስለዚ ብዙሕ ኣዝዩ ኣሰካፊ ዝኾነ ሓደጋታት ንባዕሉ ካናዳ መጽናዕትታት ነዚ ክዳሎ ከለኹ መጽናዕቲ ክርኢ ከለኹ ሓደ እቲ ዝነበረ ናይ ዊንተር ግዜ ኣብ ካናዳ ብጣዕሚ ማይልድ ኮይኑ ብጣዕሚ ብመጽናዕቲ ክበኩም ክእል ቁጥርታት ፊገራት ግን ዲቴይል ምእታው የድልየናን ስለምንታይ ማይልድ ኮይኑ እቲ ዓለማዊ ዋዕይ ጽልዋ እናገበረ ስለ ዘሎ ፕሬዲክሽን ኣብ ቅድሚ ዘለኻ ድሕሪ ቁርብ እዋን ዊንተር እናሓፀረ እቲ ትሕቲ ዜሮ ንወርዶ እናወሓደ ብዙሕ ነገር እናተማዛበለ ተዳእቲ ዋዕይ እናበርትዐ ከይዲ ከዓ ምስ ሙቐት ዝመጽእ ዝተፈላለየ ሕማማት ኣብ ቁፅፅር ዋዕይ ባርዕ ሓዊ ከምዚ ናይ ካሊፎርኒያ ኣብ ዝቐረባ ግዜ ዝረኣነ ኣብ ግዜ ዊንተር እሞ ከዓ ኣብ ራእይ ዮሃንስ ከምኡ ኣሎ ሓቀይ ሰባት ብናይ ፀሓይ ዋዕይ ክነዱ ክቃፀሉ ምድሪ ክትቃፀል ከላ
ብዙሕ ኣሎ ስለዚ እዚ ዘለና ዘመን ዝተፈለየ ከምቲ ናይ ቀደም ባህርያዊ ሓደጋ ነይሩ መንቀጥቃጥ ምድሪ ነይሩ እሳተ ኖ ቀጻሊ ዝኸይድ ባህርያዊ ሓደጋ ደቂስና ከለና ዓለም ናብ ጥፍኣት እያ ትቕልጥ ዘላ ማለት እዩ ስለዚ እዚ ነገር እዚ ክውን እዩ ዘሎ ኣብ ዘመንና ዝሓለፈ ግዜ እውን ርኢና ኢና ፔስቲለንስ ለበዳ ወይ ፌራ ምስ ባህርያዊ ሓደጋ እዩ ዝምድብ ብግዜ ኮቪድ ንምንታይ ሓደጋ ነይሩ ጆን ካብኡ ዝገድድ ክመፅእ ተኽእሎ ኣሎ ትንበያ ኣሎ ማለት እዩ ካልእ ምልክት ንሪኦ መንፈሳዊ ምልክት ኣብዚ ዘመን እዚ ዘሎ መንፈሳዊ ምልክት ክምል ከለና ብክልተ ነገር ኢና ንሪኦ ብኣሉታውን ብኣወንታውን ሸነኹ ማለት በቲ ኣሉታዊ ሸነኹ እንተዳእሪኢናዮ ኣብዚ ዘመን እዚ ሓደ ከምታ ዝበልናዮ ዓንተ ወይ ዩኤል መንፈስ ቅዱስ ኣብ ልዕሊ ሰባት ሓዲሩ ሙሉእ ብምሉእ ሓዲሩ ብዙሕ ነገር ይዓይ ወንታይ ዳ ኢና ኮይና ዳ ንሕና ብዙሕ ናይ መንፈስ ቅዱስ እዮ ከምቲ ዝግባእ ዘየለ እሱናትና ስንፍና እምበር መንፈስ ቅዱስ ሓንሳብ ውሽጥና ሓዲሩ ይዓይ ኣይተለወጠ ኣብ ዳንኤል 12:4 እውን ዛዓተ ናይ መወዳእታ ግዜ እግዚአብሔር ንዳንኤል ምስ ገለጸሉ እንታይ እዩ ዝብሎ ነዘን ቃላት እዚአን ዕፀወን ነዚ መፅሓፍ እዚ ከዓ ሕቶሞ ኣብቲ መወዳእታ ዘመን ክመራምርዎ እዮም ብዙሓት ክመራምርዎ እዮም ምስ በዓልካ እናወሰኸ ዝኸይድ ባይዘወይ ናይ ቃል ኣምላኽ ምስ በዓልካ እናወሰኸ ዝኸይድ ምስ ትመራምር ደቂስካ ዝግለጸልካ ቃል ኣምላኽ የለን ብዙሓት ክመራምርዎ እዮም ነዚ ምስ በዓል ወይ ፍልጠትካ እናወሰኸ እዩ ዝኸይድ ስለዚ ብዙ ግዜ በብዓይነቱ መልዩ ፍልጠት መልዩ ምግላጽ ስለዚ ብኡ መጠን እናወሰኸ ይኸይድ ካልእ ወንጌል ንምስክር ከዓ ናብ ብዘላ ዓለም እንታይ እንዳገበረ ክስበኽ ኢሉ ከመይ ገይሩ እዩ ወንጌል ናብ ኣነ ቀደም ይገርመኒ ነይሩ ዋላ ኣብ ዓድና ቀደም ቴክኖሎጂ ገለ ዕፅዋት ከለና ኣብታ ዕፅውቲ ዓዲ ወላ ሓንቲ ሃውካ ማለት እዩ ኣብ ሙሉእ ኣሎ ዓዲ ዓረብ ኣሎ ፈፂሙ ከዓ ክእቶ ዘይክእል ክንደይ ጫካታት ኣሎ ደቀባት ድቕመጥዎ ገለ ሕጂ ኸ በዚ ዘሎ ቴክኖሎጂ ናይ ኢንተርኔት ናይ ሶሻል ሚድያ ናይ ገለ ቀደም ናይ ቲቪ ኦኬ ብቲቪ ቴሌቫይዝድ ዝኾነ ንብለና ሕጂ ካብ ቲቪ ብዝተዓፃፀፈ ኣብ ካልእ ሌቨል ናይ ቴክኖሎጂ ተበፅ ስለዚ ወንጌል ንኩሉ ሰብ ክስበኽ ሕጂ እንታይ ኮይኑ ኣሎ ኣዝዩ ቀሊል ኮይኑ ኣሎ ይስበኽ ከኣሎ ኣብ በዓል ኢራን በዓል ስዑድ ዓረብ ኣብ በዓል ቻይና ኣብቲ ከቢድ ስደት ናይ ክርስትና ዘሎ ክንደይ ሰባት እዮም ኣብ ገዝኦም ጎይታ ዝቕበሉ ዘሎ ብናይ ርሑቕ ኣገልግሎት ናይ ወንጌል ኢየሱስ ክርስቶስ ጎይታ እዩ እቲ ካልእ ኣወንታዊ ሸነኹት መንፈሳዊ ነገር ንብሎ ዘለና ድማ ከምቲ ካልኣይ ጢሞቴዎስ 4 ዝብለና ኣእዛኖም ኣሳሒቦም ነቲ ጥዑይ ምህሮ ዘይዕገስሉ ዘመን ከመጽእ እዩ ንርእሶም መምሃራን ክእክቡ እንዳበለ ይቕጽ ኣብ ዘመን እዚ ከዓ ክንደይ ጥዑይ ምህሮ ዝብል ዘሎ ነቲ ሳውንድ ዝኾነ ዶክትሪን ኣይን መሃሮን ኣይን ደልዮን እናበሉ ናብ ስሕተት ብዙሕ ኢና ንሰምዕ ዘለና ብዙሕ ኢና ንርኢ ዘለና ሓቂ እዚ ከዓ በቲ ሓደ ገፁ ማለት እዩ ካልእ እውን ኣብ ራእይ ዮሃንስ 22 መወዳእታ ዘመን እቲ ገፋዓይ ኣዝዩ ገፍዕ ኣዝዩ ሓጥ ርኹስ ዝብል ኣዝዩ ይረክስ እቲ ጻድቕ ኣዝዩ ጽድቂ ይገብር እቲ ቅዱስ ከዓ ኣዝዩ ይቕደስ እዚ ከዓ እዚ ዘለናዮ ሕጂ ምልክት ርኽሰት ኣብ ምንታይ ደረጃ በፂሑ ነስተውዕሎ ኣለና መስለኒ ኦኬ ኣበየናይ ደረጃ ተበፂሑ ኣሎ ናይ ርኽሰት ሁላትና ንፈልጦ ኣብ ከባቢና ኣብ ዙርያ ምናልባት ካልኣይ ተሰሎንቄ 2:4 እውን ክጠቕሳ ዝደሊ ቀድም ስሕተት ከይኮነ ወይ ክሕደት ከይኮነ እቲ ንርእሱ ኣምላኽ ዝገብር ኣብቲ ናይ ኣምላኽ ቦታ ቅመት ደሊ ፀረ ክርስቶስ ኣይግለጽኒ ዝብል ኣሎ እቲ ኣፖስተሲ ዝበሃል ማለት እዚ ድማ እንታይ ኣብ ቤት ኣምላኽ ክሕደት ኣብ ውሽጢ ቤት ኣምላኽ ክብል ከለኹ ኖት ኣብዚ ኣብ ክርስትና ሓፈሹ ኣብ ክርስትና ንፀረ ክርስቶስ መንገዲ ምፅራግ ኣብተን ክርስትና ተባሂለን ዝፅዋዓ ዝተፈላለያ ዴኖሚኔሽንን ዓበይቲ ማሕበራትን እጅ ጥልቕ ኢልና ይንኣቱን ኢና ግን ንፀረ ክርስቶስ ብዙሕ መንገዲ ይፅረገሉ
apostasy ክሕደት ይኸውን ካብ ቃል ኣምላኽ ወፃኢ ብዙሕ ክሕደት ይኸውን ስለዚ መንፈሳዊ ምልክታት ኣብ ቅድሚ ዓይንና ይፍጸማሉ ካልእ ማሕበራዊ ምልክታት ካሎ ምናልባት ማሕበራዊ ምልክታት ምስ መንፈሳዊ ምልክት እውን ተኣሳሰሪ ብዙሕ ኢሞራሊቲ ብዙሕ ዴቪያንስ ካብቲ ኖርም ኢልና ንሓስቦ ካብቲ ግቡእ ኖርም ማሕበራዊ ናብራ ኣዝዩ ዴቪያንት ዝኾነ ብዙሕ ነገራት ኣብዚ ዘመን እዚ ሞኸ ከም ቅቡል ወሲዱ ምናልባት ኣብ ካልኣይ ጢሞቴዎስ 3 ክዛረብ ከሎ ኣብቶም ዳሕረት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ ሽዑ ሰባት እንዳበለ ኣብኡ ዝዝርዝሮ ነገር ፈተውቲ ርእሶም ፈተውቲ ገንዘብ እንዳበለ ተጃሃርቲ ዕቡያት ከም ዝገብሩ ጨካናት ንወለዶም ዘይእዘዙ እንዳበለ ብዙሕ ኣብቲ ማሕበራዊ ህይወት ዘሎ ክራይሲስ ጽቡቕ ገይሩ ኣብኡ ዘርዝሩ ኣብዚ ዘመን እዚ ከዓ ብዝተፈለ ንሪኦ ብፍላይ ንሕና ኣብቲ ምዕራባዊ ዓለም ስለ ዘለና ጠሊቐ እንተዘይተዛረብ ኩሉ ንኹላትና ርዱ እዩ ማለት እዩ ኣብ መወዳእታ ክልተ ነገር ክጠቅስ ኣብ ቴክኖሎጂ ቅድም ኢለ ተንኪፈዮ ነይረ ኣብ ቴክኖሎጂ ዘሎ ፍሉይ ነገር ብፍላይ ሕጂ እዋናዊ ዘሎ artificial intelligence ኦኬ ካልእቲ ናይ ኢንተርኔት ነገር ካልእ ብዙሕ ነገር ኣሎ ኣብቲ ናይ ኒውክሊየር ፊዚክስ ኣብቲ ቦምብታት ገለ ንዓለም ከመይ ገይራ ኣስይሶ ዓለም ብሓንሳብ ጠፍ ከመይ ኢሉ ኣስይሶ ባሕሪ ብሓንሳብ ከም ዝኸውን ገለ ብል ነይረ ቀደም ራ ዮሃንስ ከም በኸሎ ንእሽተይ ኮይኑ ሕጂ ግን እናተረዳእኒ መፅእ ከመይ ገይሩ ከም ዝኸውን እቲ ናይ ዕንወት ቴክኖሎጂ ክንምንታይ ተሰጊሙለ ብፍላይ ሕጂ ከዓ artificial intelligence ዝበሃል ነገር ማዕረ ክንደይ ይልወጥ ከም ዘሎ ቴክኖሎጂ ንመወዳእታ እዚና ንቐርብ ከም ዘለና ካልእ ፖለቲካዊ ለውጢ ሓንቲ ዓባይ ኣብነት ትኾነና ኣብ ፖለቲካዊ ሃገረ እስራኤል 1948 ሃገረ እስራኤል ቆም ከላ ዓብይ ምልክት ናይ መወዳእታ ዘመን ምክንያቱ ጎይታ ኢየሱስ ክርስቶስ ኦምበለስ ጥጥዕ ፈራ ክልምልም ክጅምር ከሎ መወዳእታ ምዝቐረበ ሽዑ ፀቢቕኩም ክትፈልጡ ኢኹም እዩ ስለዚ ዓባይ ምልክት ዘላትና ከዓ ሃገረ እስራኤል ትንቢት ሁላትና ንፈልጦ ኣብ ሕዝቅኤል 37 ዘሎ ኣብ ዘካርያስ 12 ዘሎ ከዓ እንታይ ኮይኑ ማለት እዩ ተፈፂሙ ማለት እዩ ኦኬ እምበኣር እዚ ዘለናዮ ዘመን ብዘይወላወል ናይ መወዳእታ ዘመን እሞ ክንዕቅዶ ንኽእል ዶ መዓስ ክኸውን እዩ ክንደይ ተሪፍና ኣሎ ሕጂ ዶ ፅባሕ ዶ ድሕር ፅባሕ ከምኡ ክንብል ኣይንኽእልኒ ጎይታ ኢየሱስ እውን ነጊርና ብዛዕባ እታ ሰዓት ብዛዕባ እታ መዓልቲ ወላ ሓደ ፈልጣ ዝኽእል የልቦን ግናኸ ኩነታትኩም ተመልኪትኩም ግን ኣስተውዓልቲ ክትኮኑ ክትግምግሙ ግን ፅቡቕ ኢሉ ከመይ ደኣ ገፅ ምድሪ ሪኢኹም ይዳባኖ ኣሎ ከምዚ ዝናብ ክኸውን እዩ ከምዚ ክኸውን እዩ ትብሉ ገፅ ዘመን ንምንታይ ዘይትምርምሩ ዘመናት ድምርምሩ ነይሮም ኣብሉይ ኪዳን ኣባና እውን ዘመን መርሚርና ኣበናይ ዘመን ከም ዘለና ከነስተውዕል ፍቓድ ኣምላኽ እሞ እዚ ኩሉ ከምዚ ኢሉ ክነሱ ግን ተዓንተ ወይ ኣብ መእተው ዝተዛረብ ኩሉ ሕጂ ፅቡቕ ጌርና ክንዛረበሉ ኢና ኖ እዚ ስቕኢልካ እዩ ትርጉም የብሉን ዝብሉ ግን ኣሎ እሞ ድማ ኣብ ክርስትና ኣብ ደገ ከዋላ ሓንቲ ኣብ ደገ ፀገም የብሉ ኣብ ውሽጢ ክርስትና ከምኡ ክትሰምዕ ከለካ ግን ኣዝዩ ዘሰክፍ እስከ ካልኣይ ጴጥሮስ 3 ክንከይድ ኢና ኩላትና ካብ 3 ጀምረ ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱ ዘላግፁ መላገፅትን ከም ዝመፁ ቅድሚ ኩሉ እዚ ፍለጡ እንታይ እንዳበልዮም ዘላግፁ ንሳቶም ከዓ ተስፋ ምጽኣቱ ደኣብየሎ ካብታ ቦታትና ዝደቀሱላ መዓልቲ ካብ መጀመርያ ፍጥረት ሒዙ ኩሉ
ከምቲ ዝነበረ እዩ ዘሎ ክብሉ እዮም ዝገርም ዘረባ እዩ ሓደ ዞም ሰባት እዚኦም ናቶም መግለጽ እንታይ እዩ ከፍትወት ርእሶም ክመላለሱ ዝደልዩ ወላ ሓንቲ ተሓታትነት ዝበሃል ነገር ንምንታይም ከም ዝልሎ መሲልኩም እቲ ናቶም ዴስክሪፕሽን እዩ ትመልሲ ከም ፍትወት ርእሶም ከምቲ ናቶም ፕሌዠር ከምቲ ቃሕ ድበሎም ክነብሩ ስለ ዝደልዩ ምጻት ዝበሃል የለን ፍርዲ ዝበሃል የለን ተሓታትነት ዝበሃል ነገር የልቦን ኩሉ ነገር ከምቲ ዝበሎ እዩ ዘሎ ኣቦታትና ካብ ዝደቀሱ ነቲ ክኸውን ኢሎም ተነቤሞ ዝደቀሱ ብምልኦም ዓለም ካብ ትፍጠር ወላ ሓንቲ ዝተለወጠ ነገር የልቦን ሕሶት ክምልሰሎም ይውን ኣብ እሙረና መጀመርያ ድመፀናሲ ዓለም ካብ ትፍጠር ዝተቀየረ ዓብ ነገር ንኣብነት ተቀዳማይ ዓለም ብማያሂ ጠፊያ እንድያ ሓቀይ ሰዶም ጎሞራ ከባቢአን ዝነበረ እሱ ምልክት እዩ ምልእቲ ዓለም ዋላ ተደይጠፈት ብሓዊ ጠፊአን እንድያ ግና ክምልሰሎም እዩ ሰማያት ካብ ጥንቲ በቃል ኣምላኽ ከም ዝነበረ ምድርውን ካብ ማይን ብማይን ምዃና ነዝፈትዮም ይርስዕዎ ኣለዉ እዚኦም ካብ ውሽጢ እንድዮም ብፈልጥዎ እዮም ፈትዮም ግን ብፍትወት ርእሶም ክመላለሱ ስለ ዝደልዩ መላገጽቲ ስለ ዝኾኑ ፈትዮም እንታይ ገብሩ ኣለዉ ዓለም በቃል ኣምላኽ ከም ዝኾነ ሰማይ በቃል ኣምላኽ ምድርውን ካብ ማይን ብማይን ማለት እዩ ምድሪ ካብ ማይን ብማይን ሰማያት ካብ በቃል ኣምላኽ ኣምላኽ እዩ ከም ጽኑዕ እዩ ወላ ኣይልወጥን እዩ ከም ዘለዎ ንዘለዓለም ክነብር እዩ ኣብ ዘለዓለም ከምኡ ኢሉ ነይሩ ካብ ዝፍጠር ከምኡ ኢሉ ከዓ ክቕጽል እዩ ወላ ሓንቲ ለውጥ የለን እንዲኦም ዝብል ዘለዉ ጴጥሮስ ክምልሰሎም ከሎም ኣይፋሉን ዓለም እኮ ካብ ማይን ብማይን እያ ካብ ማይን ብማይን ክብል ከሎ መዝሙር 24 ሓደ እንታይ ይብለና እግዚአብሔር ንምድሪ ኣብ ባሕሪ ሰሪትዋ ኣብ ባሕሪ ኣኾፍ ኢላ ዘላ ምድሪ ኢዮብ 26:7 ታይብለና ምድሪ ኣብ ገለ ዘይብሉ የንጠልጥላ ዘላለማዊት ኣይኮነትን ኣብ ገለ ዘይብሉ ጠልጠል ኢላ ያደላ ካብ ማይን ብማይን ሓፊፋ ትኸይድ ነገር እያ ወላ ሓንቲ ይኮነትን ሰማያት ቃል ኣምላኽ ሒዝዎ ዘሎ ብደይ ዓንዲ ተገቲሩ ግን ብሓይሊ ቃሉ እንታይ ገይርዎ ኣሎ ኣጽኒዕዎ ጥራይ ዘሎ ነባሪ ይኮነን ይድብሎም ዘሎ ኣይምሰልኩም ምድሪ ካብ ማይ ብማይ ኣይፋ ትኸይድ ኣብ ኸላ ጠፍእ ነገር ሰማያት ከምኡ ከም ስምዒ ዝመክኽ ነገር ብሓይሊ ቃሉ ጥራይ ኣጽኒዕዎ ስለ ዘሎ ኢየሱስ ክርስቶስ ጎይታ ለዚ ኣይትጋገዩ ከምኡ ይኮነን ሽዑ እንታይ ኢሉ እታ ሽዑ ዝነበረት ዓለም ብውበቲ ማይ ተሰጢማ ጠፍአት እቲ ሕጂ ዘሎ ሰማይን ምድርን ግና ብቃሉ ተዓቂሩ ኣሎ ክሳብ መዓልቲ ፍርዲ ክሳዕ ጥፍኣቶም ንእግዚኣብሔር ዘይፈሩ ሰባት ከዓ ንሓዊ ይሕሎ ኣሎ ምስ በለ ግና ከኣቱም ፍቁራተይ ኣብ እግዚአብሔር ሓንቲ መዓልቲ ከም 1000 ዓመት 1000 ዓመቱን ከም ሓንቲ መዓልቲ ምዃና እዛ ሓንቲ ነገር እዚኣ ኣይትስተወርኩ ዶንጊ እንዲ ትዘረባ ናይ ገሊኦም ከመይ ገይሩሞ ዘይከውን ዳ ኣበየሎ ዳ ባይዘወይ እግዚአብሔር ሰብ ኣእምርኡ ብታይም ኤንድ ስፔስ ቴምፖራል ኤንድ ስፓሻል ኩሉ ግዜ ዓለም ኣእምሮ ሰብ ታይም ኤንድ ስፔስ ሰ እግዚአብሔር ኣምላኽና he is beyond time and space ግዜን ስፔስን ዝበሃል ኣብ እግዚአብሔር የለን ልዕሊ እግዚአብሔር ብናይ ሰብ መዐቀኒ ኣይኾነን ዝዕቀ ናቱ መዐቀኒ ኣሎ ንዑ ኸብሪ ሂሉ ሽሕ እንደዚ እንዳበለ ደምጾ ዘሎ ሽዑ ኢሉ ግን ትሽዓተ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኹም ይዕገሳሎም እምበር ከምቲ ገሊኣቶም ዝድንጉ ዝመስሎም ንተስፍኡ ኣይደንግዩን ተስፋ ምጽኣቱ ኣይደንግዩን እግዚአብሔር ንተስፋ ምጽኣቱ ኢየሱስ ንተስፋ ምጽኣቱ ኣይደንግዩን ከመጽ ክወስደናይ ክኸውን ኣሜን ሎሙን ክኸውን ይኽእል ሕጂ መንሞ ኽብ ኣሜን ዶ መራዳ ቀዳም ኢየሱስ ክርስቶስ ጎይታይ ታራይ ክንረይና ኢየሱስ ጎይታይ ኒወይ ስለዚህ ኣይንተዓሾ እጆት ከውን ትኽእል እያ ተማዓልቲ ሕጂ ብዚኣ ከለና
ኖ ገሊኦም ኣለው ካልኩሌት ዝገብሩ ኖ ካብተን ትንቢታት እኮ 97% እየን ተፈፂመን እምበር 3.2 ኖ بهمومه كل جزء دلوا كل جزء هيمتصني كدالو ديكونس إننا نافقتا دونجين نمبر معاسي زوسدني يقدم إليه تعال هيدا إزوددا قنعبلو رأسهم عن علي لدا نبي يدوسدنا دلو خيتولني لملس يزودلو نافت حد خيت كله تعال لو ما أنت وايزوي نينكريجمنت يمز زلنا يجزي بزح uncertainty هندي كبادت أبترس كبادت كحج زلو وأمريكا بنجيس زلو سب أيون هاجرنا كندا أنتم دك هاجر زلو كبادت نعلم زلو نوتس نري لنا أبزوانا أبكرنا أفريقيا أبتا قديفنا متنا زلنا حد دما ورقينات نجو نفسنا يقفنا أبزنا جرزي مودة أتا نبزح نجر زمسل زلو جزي لو ما أنت إنكاريج كجوركم زين أجر من قدي كم حفشة منس أفيمبر أجهم كأنا عبالو رأسهم على العلو زيابيهر مسهم زيابيهر مسهاي زيابيهر مساناي بز حلفنا زيابيهر هاي قد فنان اتكور ملأختي السيو ناوخا أخاتي حج نمن تاينا قن كنع نبل إذا خلو خنزار ولو تصانا حنا نوتسي إذا خلو زيج أنخ زفرح زرعد انتاي ديلو قويتا أب علم بزخون متصبايسي نفس سب كتوتيا زبل على حكي أب علم بزخون متصباي نفس سب انتاي مالتي أب علم بزخون صباح انتاي كخوني لهم كتصبايسي كبدهم حقيفهم سي نفسهم فين يدور فين تخون قولهم فين تخوص امسا بمحير ببرتو عن سرتينيتي صباح انتاي نيوتي صباح انتاي ندقي صباح انتاي نسرحي صباح انتاي نزنت اندابلس نفس سب كساب مرقص ان ديبلكا بزعت صباح ابتخونولو اوان ابزخونولو غزي سمعو زبله ورا كله هلكيت موت طفات حدقه شجر ابزخونولو كم بيلكا يخا انا تبل راسخا تل بعلو قويتا يسوس كريستوس تملساو نغيرنا الله 20 حدن كنملسينا 28 اذا بملو زرزرنا يخون مس جمره مدحنكم قريبي امو مدحنك قريبي مدحنك قريبي مدحنا قريب له بو مخنياتنا انا بزيك العالم حق خزاروكم كوفيد مسمته بطعم تسفا غير بطعمي حتى معلتي يدنقص نيره يغوه نيره حسوكم من فلاي زناي طليان دوم عبيتي اب طليان بحنساك سايمس كونو قرب كل وقت جميل تا اغزيابير مش خمسه بدما قال جميرو حساب زودا كوفيد واتا اغزيابير مدحنا قريب ماتيو كتوسدنا بق انعيله نسبات كبرت نسبات كصانانا حليفه غزي كوفيد تمنتاي اذا ነገር እዚ አሽዓ ተገሊጻት ላይ ዛሎ ማሐቢርና ንካፈላ ዘና እዚ ብሙሉ ነውጽ ክትርኢ ከላ ቀንዕበል አጁኻ ርስኻ አልዕል መድሓንካ ቀሪቢ ኢየሱስ ክርስቶስ ጎይታይ ዊኒፔግ ማኒቶባ ነይረሽዑ ሓደ ከመይ ዝበለ ጅግና አገልጋሊ ኣብ ግዜ ኮቪድ ኩላ ገዛ ተሸጊጣ ከላ እናኣተው ንኩሎም ዝሓመሙ ቅዱሳን እናኣተው ትዕፁ ገዞም ኢዱም ቢሩ ጽልየሎም ይፈልግ زعتك حاويني يسوس قويتا وأيضا حنا عندنا مدحنا قريب انتاي مالتي انتاي نمبالي خوم دولدلو ويل مدحان هذا بروسس مخانو كلاتنا نفلتينا تسفى مدحان ملو بملو تشبيتنا قلق أقدس تقصتات كننببينا تسفى مدحنا أبيدنا قالو براكتيكال ግን መድሓና መደምደም ታዝረክብ ጎይታ ኢየሱስ ክርስቶስ ነታ መርዓት ከወስዳ መጽዩ መርዓት ተሰሊማ ተዳልያ ጸኒዓ በሐንሳብ ጽምብል ኮይኑ ምስ ጎይታ ምስ ወሰደና
شعيو اتتسفى مدحان زبهال تسفى مخانو تريفو بقبري ملء بملء مدحان يسوس كريستوس قويت بويو مدحانكم مدحان نفساتنا اندات صبنا مزان نفساتنا زل بوزح له انا قدس تقص زولكون حلف لنا خنريني بو مخنياتي خا نمدحانكم بفرحي برعد انتي قبروه فتصموه زبل منياتو ابروسس يزلو داغما هيوت رخيبنا دو ولدنا رخيبنا دو برقص رخيبنا هنا ولدنا رخيبنا مسل ولدنا رخيبنا دو ورخيبنا داغم توليدنا دو هو توليدنا ولد املاخ دينا هو اتنا ادوبشن مسرح جن ابروسس يزلو ملؤ بملؤ ناتو خوينا انخدلا غزينا نصبزنا وي متي خوسدنا وي معلتنا ودينا ونحنا ناو خنكيت سلازك انا نبلولو نمنتاي ابزنا وردت سغا خنغلاغل يسوع كريستوس قويتاي فيليبي ابساسا ويا برابعي كود كولوسي نحنا ساغرنا السمايات يا ابا دما نسو قويتانا مدحانينا يسوع كريستوس نصبلنا مسبله نسو بتن كله كمل كله زكالو حيلو نزي نعوم انتان كمسل نزنا يورد السقانا كلوط ايو ازنا يورد السقانا ازا حلاف بزي حلاف ازا حمامي ازا الدخوم ازا بزح نقر زلو مواتي بتزي موت بتزي حلف هو حيطو تلويتو نزل علم كا ابسقاي زي بلو اب مكرا اب چنكي اب حمام اب غواهي ابسقاي زي بلو مسؤ كنبر قريبنا اينا يسوع كريستوس قويتاي امين قريبنا اينا نوص خبزح خلو بقى بو دقين بزن قالات زياتن يلوم تسولونك نحد حدكم تصانانعو بقى متصانانع لنا نحنا علم ولا حنت تريو نجر سلا زي بالله تريو يبلان علم فتنا مدري يوتهم نابرهم تسفهم كله ناي مدري ولا حنت زطموت ويبلهم نحنا قن فلينا ولود املاخينا ريت املاخينا حزب املاخينا تسفانا مني سمايو بزعام مدرينا حسبنينا نحنا كدلينا كن كنحسب كنملس نخيلينا حقي ابراهيم 11 نتازوت ولا هاجر حسيبهم انت زخونو كملسو غزي نيرومي حجنا التحيش مالت نتا سماياوت ينافقوا له املاخ دما ከተማ ዳሊሎም አሎም አምላኮም ክበሃል ባአታቶም አይሐፍርኒ አሜን ኢየሱስ ክርስቶስ ጎይታይ ስለዚህ ልብና ሰማይ ይኸይ ተስፋና በቃ ንልዓል ጥራይ ብዙሕ ዘናውጽ ነገር እናወሰኸ ኸይድ ኸይድ ዝዘሎ ኹነታት ንዛረወት ጸናሕና ሬድ ወር ሌኦፍ ደሎም ብሉኒ ዋሕዶ ብሉኒ ኾኑ ታኸውኒ ናብራ ቢልስ እንታኸውኒ ቆልዑ እንታኸውኒ ብዙሕ ነገር ዘሻቅለና ዘሰክፈና ብዙሕ ነገር ኩሉ ግድኒ ባህርያዊ ሰባት ስለ ዝኾና ግናኸ ጎይታ ነዚ ብሙሉእ ነገር ባዕሉ ሓላፍነት ስለ ዝወስደሉ ኣምላኽ ስለ ዘንብር እዩ ኣጀኹም ኣው ኮይልኩም ከሳድድኹም እዮም ክገፍዑኹም እዮም ክቐትልኹም እዮም ኩሉ የንበብና ርዱ ኣው ኧረ ንዓኻትኩም እንተቐቲሎምሲ ንኣምላኽ መስዋዕቲ ከም ዘቕረቡ ዝመስሎም ሰዓት እኳ ክትመፅያ ክጨንቆኩም እንታይ ከም ትዛረቡ ከማን ሽዑሲ በቃ ክጠፋዕኩም ግናኸ ኣነ ኣጀኹም ኣነ ምስ ኣባኹም ኮይነ ዝዛረብ ከምኡ ኮይ نحن حج قومي لنا كندو عينة برس نالوات أبتع قديفنا زمتنا عد بعل إيرترا بعل تشاينا بعل اتفعل على هاجر إيران الله برتع كم عينة سدت الله أباناون صباح نفلت أنا قربلنا تحيز أخت مت عينة سدت ونفعل عليه سلازي إذا نجرز إن حلوان كله ماليس كادما قال ناين أبراك بعد كوسه كله قليل مالته يكونه ግን መጀመሪያ መድሓና ስለ ዝቀረበ ንኸደሉ እዋን ይኣክል ስለ ዘሎ ብኡ ተስፋ ጌርና ክንፃናናዕ ከለና ካልኣይ ድማ ንዓና መዕቆብ ዝኾነና እግዚአብሔር ኣሜን ንዓና መዕቆብ ኣለና ከምቶም ረድኤት ዘይብሎም ኣህዛብ ኣይኮንናን እግዚአብሔር መዕቆቢናይ በጊዜ ፀበባ እግዚአብሔር እምባናይ እግዚአብሔር ፀግዕናይ ንጥሙቶለና ንውኮሎለና አሜን ስለዚህ በፍጹም ልብና አው ክንወከልን ከለና
እግዚአብሔር ለኩሉ ክባደትና ኃላፊነት ወስዱ ያስግረና ሮሜ 8 ክንሪና ሮሜ 8 18 ምናልባት ሮሜ 8 ዝገርመኩም ካብ 18 ጀሚሩ ክሳብ መወዳእታ ዘሎ በዛዕባ ካልኣይ ምጽኣት ክርስቶስ ይዛረብ ብኸምኡ ርኢና ዘይንፈልጥ ክንከውን ንኽእል ኢና ሮሜ 8 ግና ካብ 10 ቅድሚኣ ታመታ ኣሳሰሪት ኣብ 17 እያ ዘላ ኣብ 17 ውሉድ ኣምላኽ ካብ ኮንና ድማ ወረስቲ ኢና ንኣምላኽ ወረስቱ ንክርስቶስ መዋርስቲ ኢና ምስኡ ሓሰራ መከራ እንተ ፀገብና ምስኡ ክንከብር ኢና ምስ በለ ነዚኣ እዩ ዝገልፃ ሽዑ 18 ክሳብ መወዳእታ ብውበት ዘፍቀረና ንስዕር ኢና ክሳዕ ኢሉ ካብ ውበት ዘፍቀረና ንስዕር ኢና ምስቶም ኣብ ራእየ ዮሃንስ ዘለዉ ሰዓርቲ ምስቶም ኣብ ራእየ ዮሃንስ ዘለዉ ሰዓርቲ ምስኦም እያ ተኣሳሰር ስለዚ ካብዚ ጀሚርካ ብምሉኡ ነቲ ካልኣይ ምጽኣት ክርስቶስ ዝውክል ዘረባይ ሓረርታ ፍጥረት ነቲ ምግላጽ ደቂ ኣምላኽ ይጽበየሎ እሞ ከምኡ ከዓ ኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ተኣምን ኣሎ ኣሜን ዝመጽ ስቃይ እንተመጽ ዝመጽ ክባደት እንተመጽ ዝመጽ ሽግር እንተመጽ ነቲ ኣባኻ ኣባይ ክግለጽ ተዳልዩ ዘሎ ክብሪ ፍጹም ኣይመዓራረየን ኣሜን ቦይና ከዓ ተስፋ ንገብር ቦይና ከዓ ንንዕቆ ነቲ ኩነታት ሽዑታ ኢሉ ምናልባት ሰግሮ ድሓን 22 ክኸይድ ብዘሎ እቲ ፍጥረት ክሳብ ሕጂ ምሳና ኮይኑ ከም ዘስቆርቁርን ቅልውላው ከም ዝሕዞን ንፈልጥ ኣለና ንሱ ጥራይ ከዓ ኣይኮነን ንሕና እውን ብኹርነት መንፈስ ዘለናውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣለና ሕጂ ዘለና ሃዋህው እዚ ብኹርነት መንፈስ ኣለና ወለና መሰል ውልድነት ግናኸ መሰል ውልድነትና ማለት ምድሓን ስጋና አንተ ወይ ንገልጾ ዝነበርና ምድሓን ስጋና እናተጸበና ብውሽጥ ነስቆርቁር ዝብሎ ንቃትት ግሮን ንብሎ ንቃትት ኩሉ ግዜ መንፈስና ማዓሴ ሙሉእ ብሙሉእ ናብ ጎይታ ማዓሴ ገጽ ጎይታ هم ولا حنت سمعت تزيبلنا ولا حنتي شجر هذا زي انتي نسمعنا مسلكم نسبسي با ويتا بقى مصات نافقنا ياكو بقى ويتا تزمت قالت ده حندي يكون اني عد سلام عليكم كان ده يالله دي حد سلام دي بيتسب سلام دي واصقمس رسكت في دي حصل دي خانس انا قوم سمع فلت يا بايزو بقى با خلينا يزن ابراهيم درو ويتا يسوس تزمت سبكم يجي تحساسوانا استايز ኣይኮነን እንደዚህ ጣዓመን ተዝጥዕሙን ከማቦታት 11 ደሎራ ዓለም ናአታቶም ዘይት እንደዚህ ተቀረበ ሹሻይ ሙቾት ተዝቅረበልካውን ናይ በሐቅ ወልድ አምላክ ተኮይንካ ናይ በሐቅ መንፈስካ ዳግም ዝተወልደ ተኮይኑ ዓለም ንዓኻ ኣይትበቅዕ ዓለም ንዓኺ ኣይትበቅዕን ኣይትበቅዓካን እንደ ዘሃለወ ጣዕሚ ያሃለዋ እንደ ዘሃለወ ሹሻ ያሃሉ ኣይትበቅዓካን በቃ ኣይትበቅዕን ኢየሱስ ክርስቶስ ጎይታ ስለዚህ ሽዑ ክቅጽል ከሎ 24 ነቲ ዝርዮስ ተስፋ ዝገብረኸ መን ብተስፋ ኢና ድሕና ዘለና አንተ ወይ ነዚ የተዛረው በተስፋ ኢና ድሕና ዘለና هو በተስፋ ድሑናት ኢና ግን እቲ ተስፋ ሓደ ግዜ ክውዳእ ክኽእል ኣሎ ነቲ ዝረአ ተስፋ ምግባሩ እዚ ተስፋ ይኮነ ማዓሲ እዚ ሕጂ ብጭቡጥ ኣብ ኢድና ዝኣቱ ኣነ ድሕነ ድሕና ኢና ከም ተቀዳማይ ክንመሃር ከለና መንግስቲ ኣምላኽ መጽያ ትመጽእካ መድሓን ድሕና ኣለና ገና ከዓ እናድሓና ንኸይዳልና ተስፋ መድሓንና መደምደምታ ተምንታይ ፕሮሰስ ስለ ዝኾነ ነቲ ዘይንሪኦስ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና ኢየሱስ ክርስቶስ ስለዚ ምናልባት እቲ ነገር እቲ ክባደት እናበርትዐ ክኸይድ ከሎ ካባና ዝድልያ ነገራት ክልተ ሰለስተ ነገራት እየን ካባና ዝድልያ ኣብ መወዳእታ ክርኤኒ ሓንቲ እዚኣ ምዕጋስ ትብል
ንዕገስ መከራ እንዳበርትዐ ክኸይድ ከሎ ኣብቲ ዘንበብናዮ ኣብ 21 ኣብቲ 19 ከባቢ ብትዕግስትኹም ንነፍስኹም ከተጥርይዋ ይኹን። ኣሜን። ኢየሱስ ክርስቶስ ጎይታ። ዕብራውያን 9:28 ኣብ ከሎ ብሎ ይትቃል እዚ ክነብል 29:28 እቲ ኃጢአት ብዙሓት ከርሕቕ ኢሉ ሓንሳብ እተሰወየ ክርስቶስ ኢሉ ንምድሓነቶም ዝጽበይዎ ካልኣይ ግዜ ብዘይ ኃጢአት ግለጽ። ኣሜን። ስለዚ ኢየሱስ ክርስቶስ ምድሓንና መዛዘሚ ክረክብ ምእንታን ነቶም ንጽበዮ ዘለና ካልኣይ ግዜ ብዘይ ኃጢአት ብኽብሪ ብሓይሊ ክግለጽ እዩ። ስለዚ ምድሓንና ስለ ዝቐረበ ኩሉ ግዜ እንታይ ክንገብር ይግባአና? ተስፋ ክንገብር ይግባአና። ተስፋና ክሕደስ ይግባእ። ኣብ ግዜ ነውፂ ካብ ዓለም ዝፈልየና እሱ ካብ ዓለም ትፈልየና እንታይ? ኣብ ግዜ ነውፂ ንሕና እንሪኦ ተስፋ ኣሎ። ቀዳማይ ዮሃንስ 3:2 ኩላትና ንፈልጦ ኢና ኣሕዋቴ ውሉድ ኣምላኽ ኢና ግናኸ ሕጂ እንታይ ከም ንኾን ገና ኣይተገልጸን ኣሎ። ንሱ ምስ ዝግለጽ ግና ከምታ ዘለዋ ክንሪኦ ኢና ንዕኡ ከም እንመስል ከዓ ንፈልጥ ኢና። ኣሜን። ኣብቲ እሱ ዘሎ ኣብቲ ክብሪ ዘሎ ንዕኡ መሲልካ ክትነብር እዚ ዝመሰለ ተስፋ ስለ ዘለና ኩሉ እቲ ክባደት መሰጋገሪ ደፋኢ ሓይሊ ናብቲ ናይ መወዳእታ ግዜ ደፋኢ ሓይሊ መሰጋገሪ ኩነታት ምዃኑ ኣጸቢቑ ክርዳእና ንኸይድ እምበኣር ኢና ዘለና መወዳእታ እምበኣር ይቕልጥፍ እዩ ዘሎ እናበልና ልብና ብኡ ክብርትዕ ብኡ ክትጻናናዕ ፍቓድ ኣምላኽ። ኣሜን። ኢየሱስ ክርስቶስ ጎይታ። ካልእ ምኽንያታት ከዓ እቲ ኣብ እግዚኣብሔር ዘለና ትውክልቲ እንቶይ ትንክፍ ኣቢለ ነይር። ስለምንታይ ኢና ርእስና ነልዕል? ስለምንታይ ኢና ቅንዕ ንብል? ርእሲ ኣብ ዘደፍእ እዋን መዝሙር ዳዊት 46 ክንከይድ ኢና። ዝገርመኩም መዝሙር ዳዊት 46 ደቂ ቆራሕ ዘመርዎ እሱ ከዓ ንናይ መወዳእታ ዘመን ዘመልክት መዝሙር። أربعة شدشتن كحده نلقى مزمران نايدق قرح بألامو تتزمر بلنا أملاخنا أنا معقوبن حيلني أمين بتصببا فتون رديتي كم تزبولكم إذ مزمور زي نناي مودعتا زمن زتزمر تنبيتاوي مزمور نزي حجز لنا يا زمن بخما يتلكم أبتعت وريدك خود خلا أبتت شعته نوجك سعوسن مدري مودعتا يقبرلو نقصتاتي صبرو نخيناتي قراسمو نسرقلاتات بحوي ينددو ناولا قتل كله توديو نامنا الشح عمت منغست وقع أرماكيدون تزازيمو نامنا الشح عمت منغستي مساقاقري خون كله ززارة سلازي أبزو خمز أوان أبلعلي أملاخنا أنا معقوبن حيلني بسبب فطن رديت سلامن داينا رأسنا نلعن أبسبب فطن رديت سلازلنا أبسبب فطن رديت سلازلكي آمين يسوس كريستوس قويتاي أو توكلنا نسمو خنصوع خلنا دعار كن رينا سمو خنصوع كلنا زيابير يرد عنا زيابير أيقد فناني سلازيلو مدرن تتقلبتت أخرانا معامق بحر تتناوط معك انت هممن انت عفرن أخران بنودرم انت أنقطقطو نحنا أين فرهنينا يسوس كريستوس قويتاي سلامنتاي بس أبابا فتون رديت لنا أو جزيت أبابا معقب لنا والتال لنا آمين اردل لنا منا قفل لنا شعيلو وحيزن ختم أملاك نقدس سيلو بملو أمبو وجزا بزعبان يرساليم طفات زعب إسرائيل شعو زعب أرماجيدون بزع الشح منقستي يزارب تتنبيتهم هيدو يسوس كريستوس قويت سلازي زخونة انت خونة عبز ساعة زي لبنا تتصنع آمين بقالو ختصنع بأملاك كنت أمامه እግዚአብሔር ንዓይፍጡን ረድኤት ኣብ ጉዳይ እግዚአብሔር ኣሎ ዲያብሎስ ብለካ ሰይጣን ሞዝ ከም ዝተኾነ ኣበየለ ሞ እግዚአብሔር ዘይረየካ ኖ አሉ ንድምፅ ሰይጣን ኣይኮነን ንቃልያ ኣነ ዝኣምን ንቃልያ ኣነ ዝኣምን ልበይ ኣብ ቃልየ ዘውድቕ ቃልዩ ሓቂ ኢየሱስ ክርስቶስ ጎይታይ
ብዝሓለፍኩ እንተሓለፍኩ ዝኾነ እንተኾነ እግዚአብሔር ንዓይ ፍጡን ረድኤት ድሓር ክንረኢና ክንዛዝም ከለና ጴጥሮስ እንተ ኣድለየ ንቁሩብ ግዜ ኣብዛ ትርጉም ናይ ትግርኛ ቁሩብ ግዜ ሚስ ገይሮማ ሓዳሽ ትርጉም ስኢለ ምፅእ ኣሎ ከነንብባ ኢና ማሕንሳ ኣብቲ ሓዳሽ ትርጉም የእትዮም ኣለዉ ንቁሩብ ግዜ እንተ ኣድለየ ብፈተና ወይ ብፀበባ ተሓልፉ ትኾኑ ኢኹም ግናኸ ብድሕሪኡ ክትከብሩ ኢኹም ኩሉ ክውዳእ ኣሜን ኢየሱስ ክርስቶስ ጎይታ ኣብ ኢሳያስ እውን 26:3-4 ስለምንታይ ኢና ርእስና ነቕንዕ ግን ኣብ ግዜ ፀበባ ዝብል ሓሳብ ኢና ንርገን ኢሳያስ 26:3-4 እውን ከምዚ እዩ ዝብለና ነቲ ፅኑዕ ዝሃቐኑ ኣባኻ ስለ እተማዕኩ ብሰላም እወ ብሰላም ኣሜን ህልዎ ኢኻ እቲ ብሰላም እወ ብሰላም ዝብል ኣብቲ ናይ እንግሊዝኛ ፐርፌክት ፒስ እዩ ዝብል ፐርፌክት ኣብ ግዜ ነውፂ እሱ ኸ እዚ ኢሳያስ 26 ንብሎ ዘለና ባይዘወይ ኢሳያስ ካብ 24 ክሳብ 27 ብዛዕባ ካልኣይ ምጽኣት ዝዛረባ ማለት ስለዚ ዝጠቕሲ ኣውፅእ ኣቢልና ካብ ማእኸል ንዛረቦ ዘለና ረእይዎ ብገዛ ፅቡቅ ጌርኩም ብዛዕባ ካልኣይ ምጽኣት ክርስቶስ 24 ኢሳያስ ክሳብ 27 ስለዚ ኣብዚ ቃል እዚ ከዓ እንታይ ይብለና ነቲ ፅኑዕ ዝሃቐኑ ኣባኻ ስለ እተማሕፀነ ብሰላም እወ ብሰላም ሕልዎ ኣብዚኣ ግን እንታይ ኣላ ሓንቲ እቲ ፅኑዕ ዝሃቐኑ ትብል steadfast mind እንታይ ማለት እዩ ቀጥ ዝበለ ሓንሳብ ኣብ እግዚአብሔር ኣብቲ ክመፅእ ዘለዎ ክብሪ ፎከስድ ምስ ኮነ የማን ፀጋም ዘይብል ማለት ወለቕ ዘለቕ ዘይብል ኣሜን ሃቐናና ፅኑዕ ይኹን ኣእምሮና ሓንሳብ ኣብ ጎይታ ኣብ ቃል ኣምላኽ ኣብቲ ክመፅእ ዘለዎ ክብሪ ኣብቲ ተስፋ ምድሓና ሓንሳባው ፊክስ ምስ ገበርና እሱ ማለት እዩ ፅኑዕ ዝሃቐኑ ስለዚ ኣባኻ ስለ እተማሕፀነ ብሰላም እወ ብሰላም ሕልዎ ኢኻ እግዚአብሔር ንህዝቡ ብሰላም ይሕልዎ ዝብል ቃል ኣሜን ስለዚ ኣብ ከምዚ እዋን ፐርፌክት ኤክስፒሪየንስ ክንገብሮ ይከኣለና ይከኣል ስእሊ ኮነ ኣነ ኮንኩን ዛረብ ዘለኹ ቃል ኣምላኽ ይዛረብ ዘሎ ኣብ ግዜ ነውፅእ ኣብ ግዜ ማዕበል ምድሪ እንደተናወፀት እናተገልበጠት ከላስ ንስኻ ፐርፌክት ከምቲ ጎይታ ኢየሱስ ሱዳ ኣምላኽ እንዲ ገላውትልቱ ግን ሃፍታ ጃልባ ብድሕሪት ወገን ፈጥ ኢሉ ደቂሱ ነበረ ባሕሪ እንዳተገላበጠ ከምኡ ዓይነት ተመክሮ ክትምከር ትኽእል ኢኻ ዘይንቡር ኤክስትራ ኦርዲናሪ ድኾነ ማለት እዩ ሓንቲ ቃልስ ትገርመን ደስ ከዓ ትብለኒ ምዚኣ ከይትኸውን እያ ነግረኩም ኣብ ዕብራውያን ምዕራፍ 6 ዘላ ሓሳብ ምናልባት እታ ኮንቴክስት ነቶም ወዲቖም ንድሕሪ ዝምለሱ ገለ እቲ ኮንቴክስት ግን ኣድሊኒ ዘሎ ጥራይ ክወስድ ይሕጂ እንታይ ኢሉ ነቶም ሓደ ግዜ ብርሃን ዝበርሃሎም ተማቐልቲ እቲ መንፈሳዊ ገለ ዝኾኑ ኣተድልየንኻ እቲ ሰናይ ቃል ኣምላኽን ሓይልታት መፅእ ዓለምን ከዓ ዝጠዓሙ ኢየሱስ ክርስቶስ ጎይታ እዩ ሓይልታት መፅእ ዓለም ዝጠዓሙ እንታይ ማለት እዚኦም ክርስቲያናት ዝነበሩ ኣገልገልቲ ዝነበሩ ሲ ወለቕ ዘለቕ ኢሎም ንድሕሪት ተመልሱ እንዲኦም ክገልፆም ከሎ እዚኦም እኮ ኢሉ እቲ ሰናይ ቃል ኣምላኽ ስለ ዝተገለፀሎም ሰናይ ቃል ኣምላኽ ምስ ተገለፀልካ ሓይልታት መፅእ ዓለም ትጥዕም እንታይ ማለት እዩ ኣብዚ ከለኻ ሲ ኣብቲ ናሽሕ ዓመት ዘሎ ኩነታት ትላመዶ ትጥዕሞ ሓይልታት መፅእ ዓለም ናይ ሚሌኒየም ትጥዕም ኣብ ሚሌኒየም እንታይ ድዩ ዘሎ ፐርፌክት ፒስ ነውፂ የለን ሓቂ ስግኣት የለን ፍርሒ የለን እዚኣቶም ሰናይ ቃል ኣምላኽ በኢየሱስ ስም ይገለፀልኩም ሰናይ ቃል ኣምላኽ ነዚ ጉባኤ እዚ ይገለጥ እቲ ሰናይ ቃል ኣምላኽ እንተ ተገሊፁ እንታይ ትጅምር ኣብዚ ከለኻ ሓይልታት መፅእ ዓለም ትጥዕም በኢየሱስ ስም ሎማ ሓይልታት መፅእ ዓለም ጣዓሙ ሓይሊ ናይታት መፅእ ዓለም ጣዓሚ ኣብዚ ከለኻ ሚሌኒየም ትጅምሮ ዓለም እንዳተናወፀት ናሽ ዓመት ናብራት ትጅምሮ ሓይልታት መፅእ ዓለም ጣዓሙ ከምኡ ኢልና ድሓር ገዛና ኸይና ህንፅሊ ኸልና ጎይታ ሓይልታት መፅእ ዓለም ክትዕም ግናኸ ሰናይ ቃል ኣምላኽ ቀድም ክግለፀልካ ኣሎ ሓይልታት መፅእ ዓለም ዝተቆኢልካ ኣይኮነን ዝጠዓም ቃል ኣምላኽ ንዓኻ ክግለፅ ኣሎ ኩላታ ፓኬጅ ኣነ ዝዛረብ ሆነ ኢለ ኢኻ ምንታን ክርዳእ ምንታን ክንቀንእ ክንሓርፍ
قالينا قال أملاخ ننبب نمرمر قالمو أي مو بك حتو مخوننا حكا قالينا حنسا مالتي فايد ولدو قال قتل ترى أنبب እግዚአብሔር እቲ መሪሃ ትብሎ ስሉብ ኢትዮጵያዊ ኢሳያስ ከይዱ ኳይ ወዲዋ ኳይ ኢሳያስ ከይዱ ወዲዋ በቃ ለሓንቲ ከይተረዶ አሞዳታ ግን እግዚአብሔር ኩነታት ልቡ ምስራኤ ፊልጶስ ልይኹ ዝተንቦ ደለኻ ተሰውዕሎ ምንም መስገለጸልይ አሰይለ ዘንብብ በቃ ኢልካ ዳሕና አንብብ ዝለኣኸልካ መልአኽ ዲ ዝለኣኸልካ መንፈስ ዲ ዝለኣኸልካ አገልጋለ ዲ ዘብረሃልካ መንፈስ ክመጽ እዩ አሜን ኢየሱስ ክርስቶስ ጎይታይ ብፍላይቶም ሓደሽቲ ከም ብጎይታ ጸቢቕና ዘይደለና ዘ እንታይ ሞ ምሻሎ ብፍላይ ብሉይ ኪዳን ኣነ ቀደም ነጥሮ ነይረ ኣሕስወኩም ወለዶታት ብፍላይ ወደገ ንጥር ታይሞ ገለ ክብድ ብለኒ ብሉይ ኪዳን ንጥር ብሎ ንሽ ከለኹ ማለት ቀደም ኢልካም አልአምላኽ ምስተገለጸልካ ሎሚ ባይዘወይ እንታይ ዝግለጸልና ዘሎ ኣብ መድረኽ ኣምላኽ ሎሚ አልአምላኽ ዝግለጸልና ዘሎ ሽዑ እንታይና ጥዒምና ንወፅእ ሓይልታት መጽእ አለ ኣብ ግዜ ነውፂ ፐርፌክት ፍጹም ዝኾነ ሰላም ሒዝና ንወፅእ ግና ዓቂብና ኢኻ እንነብር ንዑ ዘር ካልእ ድምፂ ካልእ ኩነታት ክመጽእ ከሎ ኖ ኣነ ሓይሊ ኣትመጽእ ዓለም ጥዒመ ንዓይ ቃል ኣምላኽ ተገሊጽለይ አሜን ኢየሱስ ጎይታ ሃሌሉያ ስለዚህ እቲ ስለምንታይና ቅንዕ ንብል ሓሳብ እንዳዛዘንኮ ኸይዳለኹ ገለ ተኣሳሲረን ዝኸዳ ሰለስተ ጥቕሳት ተኣሳሲር ኣቢልና ክንርአን ኢና ኣብ መዝሙር ዳዊት 9:10 ከም ዝብል ቃል ኣላትና እግዚአብሔር ንዝደሊኻ ኣይተሓድጎምን ኢኻ እሞ እቶም ስምካ ዝፈልጡ ኣባኻ አሜን እንታይ ሕጂ ንዓይ ካብዚ ጣይታ ክወስዳ ደለ እወ ንዝደሊኻ ኣይተሓድጎምን ኢኻ እቶም ስምካ ዝፈልጡ ኣባኻ ክምዕቆብ እዮም እዚኣ ሕዙለ ሕጂ መን የማኡ ድምዕቆቡ ስሙ ዝፈልጡ እዚኣ ሕዙለ እቶም ስምካ ዝፈልጡ ኣባኻ ክምዕቆብ እዮም ካልኣይ ጢሞቴዎስ 2:19 ኩላትና ንፈልጣ አላላ እቲ ጽኑዕ መሰረት ኣምላኽ ግና ቆይሙሎ እዚ ማሕተም እዚ ኸ ኣለዎ ኣምላኽ ነቶም ናቱ ዘበሉ ይፈልጦም አሜን ይፈልጦም እቲ ማሕተም እንታይ ዝብል ኣምላኽ ናቱ ዘበሉ ይፈልጦም ስም እግዚአብሔር ጽዑዕ ዘበለ ኩሉ ኸ ካብ ዓመፃ ይርሓቅ ይብለና ማለት ሽዑ ረዩ ኣብዚኣ እንታይ ኢሉ እቶም ስምካ ዝፈልጡ ኣባኻ ክምዕቆብ እዮም ኢሉ ኣብዚኣ ኸ እንታይ ኢሉ ኣምላኽ ነቶም ናቱ ዘበለ ይፈልጦም ነዘን ክልቲኣተን ተተኣሳስረልና ብሓንሳብ ሽዑ ጥቕሲ ኣብ ዘካርያስ ኣላ ቅድሚያ ግን ኣብ ራእይ ዮሃንስ ምዕራፍ 7 እቶም 4 መላእኽቲ ኣብ 4 ንፋስ ምድሪ ኮይኖም መከራ ጥፍኣት ክመጽእ ሒዞም እቲ ፍርዲ ጠጠው ምስ በሉ ክጅምሩ ምስ ደልዩ ሓደ ካልእ መልአኽ መጽኡ ሕደጉ ግደፉ ኢሎ ሓንሳብ ፖሎን እንታይ ተረኽበ ኢሎሞ ሓንሳብ ኣብ ምድሪ ኾነ ባሕሪ ኾነ ኣብ ኦማን ኾነ ኣይትጉድኡ ነቶም ናይ ኣምላኽና ዘበሉ ክንሓትሞም ኢና መጀመርያ አሜን ጥፍኣት ግደፉ ሓንሳብ ቶም ናይ ኣምላኽና ዘበሉ ቀድም ቶም ናይ ኣምላኽ ዝፈልጡ ዘበሉ ቶም ናይ ኣምላኽ ዝፈርሑ ዘበሉ ከምታይ እግዚአብሔር ነቶም ናቱ ዘበሉ ይፈልጦም እሱ እቲ ጽኑዕ መሰረት ኣብኡ ተኣማሚንና ኢና ቀጢልና ዘለና አሜን ድሕሪኡ ዘካርያስ 13:9 ረይዋ ነዘን ክልተ ሓሳባት ክትኣስረልና ዘካርያስ 13:9 ኣነ ኸዓ ነቶም ሲሶ እዚ እውን ባይዘወይ ዘካርያስ ዘንብቦ ዘለኹ ንናይ መወዳእታ ዘመን ግዜ ዝውክል ኣነ ኸዓ ነቶም ሲሶ ናብ ሓዊ ከእትዎም ብሩር ከም ዝኹላዕ ክኹልዖም ወርቂ ከም ዝፍተን ክፍትኖም ስመይ ክጽውዑ እዮም ኣነ እውን ክሰምዖም ህዝበይ እዩ ክብል ንሱ እውን እግዚአብሔር ኣምላኽ እዩ ክብል አሜን ኢየሱስ ክርስቶስ ጎይታይ እግዚአብሔር እንታይ ይብል ህዝበይ እዩ ንሕና ኸታይ ንብል እግዚአብሔር ኣምላኽ እዩ ንሕና ስሙ ንፈልጦ ንሱ ኸዓ ይፈልጠና እግዚአብሔር ህዝበዮም ክሓትሞም ፈልዮም ባይዘወይ ንሕና ኦረዲ እቲ ዓንተወይ ዝበልኩኹም ራእይ ከይትዳናገሩ
እሱ ንእስራኤል ቶም 144 ሽሕ ስለ ዝኾኑ ድሕቶሙ ዘድልየና ሓሳብ ጥራይ ወሲደ እምበር ንእስራኤላውያን ዝውክል ካብ ነገድ ክንድዚ ብጀካ ዳን ኣውፂኻ ማለት እዩ ኩሎም ድሕቶሙ ማለት ንሕና ኸ ተሓቲምና ዲና ወኤፌሶን እንታይ ዲ ዝብለና ነቲ ንመዓልቲ ምድሓን እተሓተምኩምሉ መንፈስ ነዛ ንፅበያ ዘለና ናይ መወዳእታ መዓልቲ ምድሓን እዚኦም ትሑዛት እዮም ጴጥሮስ ኢሉ ብሓይሊ ኣምላኽና ነታ ኣብ መወዳእታ ክትገሃድ ዘለዋ ምድሓን ተሓሊኹም ዘለኹም ኣሜን ብሓይሊ ኣምላኽ በቲ ማሕተም ተሓሊና ኢና ናይ ኣምላኽ ኮይንና ኢና ኢየሱስ ጎይታ ስለዚ ካባና ዝድለ ዳ እሞ እንታይ ግዜ ርኢናያት ዋን ርኢናዮ መወዳእታ ይቐርብ ከም ዘሎ ኣፀቢቕና ርኢና ኣለና ርስና ኸነልዕል ከዓ ከም ዝግባእ እዚ ተስፋ እዚ ቃላት እዚ ክወሃበና ፀኒሑ ካና ዝድለ ዳ እንታይ ካና ዝድለያ ውሕዳት ነገራት ራእይ 3:10 ኩላትና ከም ንፈልጦ ንማሕበር ፊላደልፊያ ክዛረባ ከሎ ንቃል ትዕግስተይ ስለዝሓለኻዮ ነቶም ኣብ ኩላ ምድሪ ዝነብሩ ክትፍትኖም ካብ እትመፅእ ሰዓት ፀበባ ኣነ ኸ እንታይ ክገብረካ ክሕልወካ ትብል ቃል ኣላ ስለዚ ቀዳመይቲ ካባና ካብቲ ዝመፅእ ፀበባ ንብዘላ ምድሪ ክትፍትና ትመፅእ ሰዓት ፀበባ ክንሕሎ እንተደኣ ኮይና መጀመርያ እንታይ ክንገብር ኣለና ንቃል ትዕግስቱ ክንሕሉ ኣለና ኣብቲ ናይ እንግሊዝኛ my command to endure patiently my command to endure ከምዚ እንዳኾነ ከሎስ እታ ቆኑዕ ዝሃቆኑ ዓንቶ ይንብላ ነበርና መዚኣ ተኸደልና ነውፁ ዋላ እንተኾነ እንተኸበደ ላዕልን ታሕቲ እንተኾነ እንጁር በቃ ተፀሚምካ ኣብ ቃለይ ጠጠው ኢልካ patiently ብዓቕሊ ጠጠው ምባል ቃል ኣይንሕተትኒ ንቃል ትዕግስቱ ምሕላው ወይታ ነጊርና ኣሎ ቃሉ ከምዚ ክረኽበኩም ከም ፀባ ኣነ ግና ምሳኹም መዕቆብኩም ከስግረኩም ኣጅኹም ኢልና ኣሎ ኣብቲ ቃል ትዕግስትኻ ምፅናዕ እታ ክሕልዋ ትብል ደላ ምናልባት እዚኣ ተከራኸርያ ወሞ ንዘመን ፀባ ንብዘላ ዓለም ስለ ድብል ደሎ ኣብ 7 ዘመን ፀባ ዳእሞ ከኣትው ድዮም ኣይከኣትውን ድዮም ገለ ድብል pre tribulation mid post ኣነ ብውልቀይ pre tribulation ዝኣምን ማለት እዩ ማሕበር ክንታ ኣብዚኣ ኸ ኣታቃል ንእግሪ መንገደይ ወስ ከብለልኩም ታይዳ እዩ ድል ደሎ ኸይቱ ድሓር ምስ ሓሰብኩምላ እክትብል ናይ ግሪክ ቃል እንዲ ተጠቂሙ ዘሎ ታኢካ out of ትብል ስለዘላ ምናልባት ብምንጣቅ ክሕሉ ኩሉ እቲ ናይ መወዳእታ ዘመን ፀባት ዝኸበደ ክመፅእ ከሎ ሽዑ ንሕና ኣብዛ ኣይክንህሉን ኢና ሽዑ እቶም ኣህዛብ እዮም ንዓና ብምንታይ ዝሕልወና እቲ ናይ መወዳእታ ምሕላ ክንብሎ ዘለና ምድሓን ነፍሳትና ረኺብና ክንጥቕ እታ ቃል ሕጂ እታ out of ትብል ወይ ኣምታይ ተጠቂመላ ኣሎ ኢየሱስ እታ ግሪክ ቃል ኣብ ማቴዎስ 7 ኣብ ዓይንኻ ዘሎ ጉንዲ ዘየውፃኻስ ኣብ ዓይኒ ሓውካ ዘሰይም ቃል ትብል እያ ዘላ ስለዚ በቃ ምውፃእ ሓደ ቦታ ሓደ ኩነታት ክውክል ይኽእል ስለዚ ዘመን ፀባ እንተመፀውን ጎይታ ከውፃና ኣሜን ኣሳግረና ኢየሱስ ክርስቶስ ጎይታ ካልእ ኣብ ሉቃስ 12:35 ከዓ በቃ ነቂሕኻ ምፅባይ ከዓንተ ወይ ዝበልናዮ ነቂሕኻ እናናፈቕካ በቃ እንፅበ ከለናሲ ናጉረምረምካ ናማረርካ ገለ ደይኮነሲ በቃ ብተስፋ ኣብ ቃል ትዕግስቲ ፀኒዕካ ነቂሕኻ ምፅባይ ምስላ ይመሲሉሎም ዘሎ ነዋሕያታ ክሳይ ካብ 35 ክሳብ 46 ኣብ ሉቃስ 12 ንባሪኡ ኣገልገልቲ ገዲፉ ናብ ርሑቕ ዓዲ ገይሹ ኣለ ጎይታይ ምምፃእ ዶንጊ በቃ ሕጅስ ኦሮማያ መፅእኒ ምባል ይጅምር ነቶም ኣገልገልቲ ክገፍዖ ምጅምር ሽዑ ክሰክር ክዋቃዕ ፃሮ ብዙሕ ነገር ይጅምር ጎይታ ግን ሃንደበት ክመፅእ ኣባይ እንታይ ትብል ዘላ ክጅምራ ከሎ መባርህትኩም ብሩህ ሕጡቕ ይኹን ኢሉ ዝጅምር ሽዑ ክንፅበ ከለና ነቂሕና ሓደ መዓልቱን ዛቃል ኣብዚኣ ተንኪፍናያ ነርና ኢና መባርህትና ብሩህ ሓቁና ኸ ተዓጢቑ ጠጠው ኢልና መብራህትና ሒዝና ነቂሕና ምፅእ እዚኣ ጥራይ ኸባና ትብል ኢየሱስ ጎይታ ኣሜን ሃሌሉያ ካልእ ተድልየና ናይ መወዳእታ ሓሳብ ገሊኡ ድሓን ርዱእ ስለ ዝኾነ ንጥር ብሎ ኣለኹ ንሓድሕድና እናተበራታዕናን እናተፀናና እዚኣ ኣብ ቀዳማይ ተሰሎንቄ 5:11
ቀዳማይ ተሰሎንቄ 4 ንፈልጣ ኢና ምሽ ኢየሱስ ክርስቶስ ክመጽእ ክወስደና ምዃኑ ኣብ ኣየራ ደጊም በዘን ቃላት እዚኣተን ንሓድሕድኩም ተጻናንዑ ኢሉ ምስ ወድኣ ኣብታ 5000 ክጅምራ ከሎ ከዓ እንታይ ኢሉ ጅምር ማለት እዩ ከም ሰራቕ ከይመጾኩም ተኻባና ዝድለ ንብሎ ዘለና ማለት እዩ ሓደ ካባና ዝድለ ኣብኣ ምስ ገለጽ ኣብታ 11 ድሓር ክትርእይዎ ትኽእሉ ኢኹም ኣብ ገዛ 11 ኣነ ክጸቕጠላ ደልየ ዘለኹ ስለዚ ከምቲ ትገብርዎ እውን ዘለኹም ኣይዶኖ ንገብሮ ኣለና ዲና የለናን ርእስና ንፈትሽ ከምቲ ትገብርዎ ዘለኹም ንሓድሕድኩም ተመዓዓዱ እሞ እቲ ሓደ ነቲ ሓደ ይህነጹ እዚ እንታይ እዩ ብዛዕባ መኻድና ምውሳድና እቶም ዝድቅሱ ብለይቲኦም ዝድቅሱ ከይትድቅሱ ነቂሕኩም ኣብ ተስፋ ትዕግስቱ ጸኒዕኩም ክትጽበይዎ ክብል ከሎ ከምቲ ትገብርዎ ዘለኹም ሓደ ነቲ ሓደ ንሓድሕድኩም ተመዓዓዱ ሓደ ነቲ ሓደ ይህነጹ ኣሕዋተይ ከምኡ ንግበር ኣሜን ኣጁኻ ሓወይ ኣጁኻ ሓፍተይ ጸበባ ተሓልፍ ኣለኻ ክባደት ተሓልፍ ኣለኻ ኢንካሬጅ ዋን ኣናዘር ይብል ኣጁኻ ንፋለጥ ግን ንፋለጥ ሆነስትሊ ክንምንታይ ኢና ንፋለጥ መን ብምንታይ ይሓልፍ ኣሎ እቲ ናይ ምፍላጥና ገደብ ክንምንታይ ኣስክፍታለን ሆነስትሊ ማለት ክፍታለን ንፋለጥ ማለት ክንዱ ከነበርትዖ ክንሃንጾ ክንምዕዶ ብዝሓልፎ ዘሎ ኣጁኻ ጎይታ ኢየሱስ ቀሪቡ እንዲዩ ብቃል ጥራይ እውን ኣይኮነን በተግባሪ ብዙሕ ነገር ከተበርትዖ ተኮይንካ ኢንካሬጅ ክትገብሮ ተኮይንካ ብዙሕ ነገር እዩ ዘሎ ፕሊዝ በብኸባቢ ድዩ በብናይ ሆምሴል ድዩ ብገለ ድዩ በቃ ንፋለጥ መን እንታይ ሓልፍ ኣሎ ስለዚ ንምጽኣት ጎይታ ንሓድሕድና እናተመዓድና እናተሃነት ኣብዚ ከም ርዲ ወሲዱ ሰብ ተሰሎንቄ ንፍዓት እዩ ማለት እዩ ከምቲ ትገብርዎ ዘሎ ንገብሮ ተለና ጽቡቕ ዘይኮነ ክንገብሮ ሓደ ኣምላኽ ኢየሱስ ክርስቶስ ጎይታ እዩ ስለዚ ኣብ መደምደምታ ቀዳማይ ጴጥሮስ 1 ኣንቢብና በኣ ክንዓጹ ኢና ናይ ሎማዓንቲ መልእኽትና ቀዳማይ ጴጥሮስ 1:5 ቀዳማይ ጴጥሮስ 1:5 ማለት ተሓሳብ ተሓዘልና ኣብ ሰለስተ ድሓን ክጅምሮ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ ብናይ ኢየሱስ ክርስቶስ ትንሳኤ ኣብ ምውታት ብብዝሒ ምሕረቱ ንህያው ተስፋ ከም ብሓድሽ ዝወለደና ኣምላኽ ኣቦ ጎይታና ኢየሱስ ክርስቶስ ይባረኽ ንስኻትኩም ብሓይሊ ኣምላኽ ብእምነት ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ሓሊኹም ኢየሱስ ክርስቶስ ጎይታ እዩ بحيل أملاخ بأمنة تحليهم بحيل أملاخ بأمنة تحلينا ولا حنتي نتأرات أرولو نفرحلو نونجو نبلولو ولا حنتي مخنيات لنا by the power of God يزبط تعال مريوا بحيل أملاخ بأمنة تحليهم يوم كم بقولكم يفتحداش ترجم قرب زيادة بره تبلع اتمفتان أمنتكم ريوا حجي بمجهاد يسوع كريستوس نمسكانان سبحة كبرن بحوي كابزو الله حلافي ورقي أزدي كبير من تكركب انت أدليه حجي ببزح زعينوت فتنا مسكوهيهم بؤو تحقوسي يسوس قويتاي اتا حجي تبل أبقالي for a season ويدما for a little while يا تبل نقرب جزء بفتنا كوان تحالفكم بخبارات كوان تحالفكم اتعلاما جن انتايو جنوين دخونه امنت كم زلوكم نقل superficial دخونه artificial زخونه امنت هم يكون انقوي تازدلي هم يدلني بايزوي نمصات ننا مودعتا جزء كندالو خلنا مسا يكونوا هلاتكم كندالو خلنا امنت جنوين دخونه امنت يزدلينا كله بامنت يزخو بس مخنات زي كيباته خصليو خمهرم كله ابتنا يلقاس زلنا مثالي ويتا يسوس تايل خود اخلو تحسب اندعي مص كله خد حرسي امدر دخون امنت ركبه زبل ابزخ انت يبلالو بيتروس امنتكم سي جنوين مخانو كابتي بحوي حليفو تخلعو زوت ورقي كاو خمس خبر امين اتناتكم امنسي كاو خمس خبر كتفتونو بقاله جنون امنت كم زلوكم بقاله نقرب جزي سيزونال زغونه حلف تقونو بدحريو غنا اموداتا غنا كتكبريكم كتحقوسيكم تعيلو نتي كيرئكم وتفكروا حجون كيرئكم وبو تامنوا زلهم نت مدمدم تامنتكم نسدما مدحان نفساتكم مسرحكم بزي نقر كبرن
አሜን እዚያ ቃል አቀደም ደስ ብለንላ ዘይንገር ቃል ክገልጾ አንቋሰብ ክገልጾ ዘይ አሜን ኢየሱስ ክርስቶስ ጎይታ አታሐዳሽ ትርጉም ታያትብል እዚያ ንስኻትኩም ስለዝኣመንኩም እቲ ኣብ መወዳእታ ዘመን ክገሃዝ ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም ኣሜን ስለዝኣመንኩም ክሳዕ እቲ መወዳእታ ክገሃዝ ዘለዎ ምድሓንኩም ዝመጽእ ሓይሊ ኣምላኽ ክሕልወኩም ሽሕኳ ሕጂ ንቑሩብ ግዜ ረይዋ ኣብዛ ሓዳሽ ትርጉም ሽሕኳ ሕጂ ንቑሩብ ግዜ ብዙሕ ዝዓይነቱ ፈተና ክትሓልፉ ግድ እንተኾነ በዚ ክትሕጎስ ሽዑ ክቕፅል ከሎ እዚ ከዓ ስለምንታይ ድኸውን ኢሉ ካብቲ ወርቂ ዝበሃል ባሕዊ ድሓልፍ እምነትኩም ዝያዳ ተፈቲኑ ዝወፅእ ከም ዝኾነ ፕሩፍ ክረጋገፅ ኢየሱስ ክርስቶስ እምበኣር ዘመን እናኸፍአ ክኸይድ እንሰምዖን እንሪኦን ዘርዕድ ዘፍርሕ full of uncertainty ጽባሕ እንታይ ትኸውን ብምጽባይ ጽባሕ እንታይ ክትወልድ ኢላ ነፍሲ ሰብ ክሳዕ ትወፅእ ፌንት ክሳብ ትወፅእ ኣብ ዝረዓደሉ ግዜ ንሕና ግና ቀንዕ ንብል ርእስና ከዓ ነልዕል ንምንታይ ቃሉ ነጊርና ኢየሱስ ነጊርና ሕጂ እንተድለየ ዝተፈላለየ ፈተና ንሓልፍ ንኽእል ኢና ግናኸ ብዘይንገር ክቡር ሓጎስ ክንሕጎስ ኢና ስለዚ ንሓድሕድና ነስተብል ንሓድሕድና ኢንከሬጅ ንገባበር ኢየሱስ ክመጽእ ቀሪቡ ይምጻእ ዶ ኢየሱስ ማራናታ ዶ አሜን ዶ ማራናታ ሃሌሉያ ኢየሱስ ክርስቶስ ጎይታ ሁላትና እንጸልይ ሃሌሉያ ኢየሱስ ክርስቶስ ጎይታ ሓጻር ክንጽልይና ሒደት ደቂቕ እስከ በዚ መንፈስ እዚ ሒደት ደቂቕ ኣብ ቅድሚ ኣምላኽ ክንቀርብ ሃሌሉያ እግዚአብሔር ሎሚ ቃሉ ኣብ መንጎና ገሊጽዎ ኣሎ እቲ ሰናይ ቃል ኣምላኽ እተገልጸሎም ዘበሉ ከዓ ሓይልታት ትመጽእ ዓለም ይጥዕሚኦም ናይ ሎሚ እስከ ብሽም ኢየሱስ ክርስቶስ ሓይልናታ ትመጽእ ዓለም ጥዕምና ካብዚ ስፍራ እዚ ክንወጽእ ከም ዝመጸናዮ ዘይኮነ ብተስፋ ቁርጸት ብምሕላል ርእስና ኣድኒና ተስፋና ቀቢጽና ዘይኮነሲ ሓይልታት ትመጽእ ዓለም ፐርፌክት ፒስ በቃ ፍሉይ ዝኾነ ሰላም ፍሉይ ዝኾነ ዕረፍቲ ፍሉይ ዝኾነ ትብዓት ተሰሚዕና ፍሉይ ዝኾነ ትውክልቲ ኣብ ቃሉ ጌርና ክንወጽእ ሎሚ ብሽም ኢየሱስ ክርስቶስ ሓይልታት ትመጽእ ዓለም እግዚአብሔር እዚ ህዝቢ እዚ እግዚአብሔር ህዝቢ ካብ ቅድሜኻ ሓይሊ ትመጽእ ዓለም ክንጥዕም ሎሚ ኣብ ኢየሱስ ሃሌሉያ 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 ንሰምዖ ብዙሕ ዘፍርሕ ኣሎ እንሪኦ ብዙሕ ዘሸብር ኣሎ ግናኸ ንዓና እግዚአብሔር መዕቆቢና ኣብ ግዜ ፀበባኻ ፍጹም ረድኤት ወሬው የሚያስፈራ የሚሆኑ በምድር ዙሪያ እየከፋ ሲሄድ ጊዜ መሸሸጊያ ኢየሱስ ነው እየከፋ ሲሄድ ጊዜ መሸሸጊያ ኢየሱስ ወሬው ሁሉ የሚያስፈራ የሚሆን በምድር ዙሪያ እየከፋ ሲሄድ ጊዜ መሸሸጊያ እኛ ግን እስከንወለው እኛ ግን መጠለያችን እግዚአብሔር ነው ዋርካ ጥላችን እግዚአብሔር እኛ ግን ሃሌሉያ እኛ ግን መጠለያችን እግዚአብሔር ነውና የዋርካ ጥላችን
እግዚአብሔር ወሬው ሁሉ የሚያስፈራ የሚሆነው በምድር ዙሪያ እየከፋ ሲሄድ ጊዜ መሸሸጊያ ኢየሱስ ነው። እየከፋ ሲሄድ ጊዜ መሸሸጊያ ኢየሱስ ነው። ለእኛ ግን እስከ ሃሌሉያ ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር ወሬው ሁሉ የሚያስፈራ ምድር ዙሪያ እየከፋ ሲሄድ ጊዜ መሸሸጊያ ኢየሱስ ነው። እየከፋ ሲሄድ ጊዜ መሸሸጊያ ኢየሱስ ነው። ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር እንግዳ ነገር እንሰማለን አዲስ ነገር እናያለን ወዮ ወዮ እንጀራለን ጠባቂ አምላክ እንደሌለን ለእኛ ግን መጠለያችን እግዚአብሔር ነውና የዋርካ ጥላችን እግዚአብሔር እግዚአብሔር አምላክና በወድኻ በኢየሱስ ክርስቶስ ስም ደጊምና ሁሉ ክብር ንቅድስ ሽምካ ይሁን። ሃሌሉያ ሃሌሉያ። እግዚአብሔር መንፈስካ አማከልና እግዚአብሔር ሎሚ ዘበርታዓና መንፈስ ዘበርታዓና ቃል አማከልና ስለተገልጸ ተመስገን። እግዚአብሔር አምላክ ሎሚ ርእስና ነቕናዓሉ እግዚአብሔር ተስፋና ክውዳ ከም ዝቐረበ እቲ ተስፋ ንገብረሉ ምምፃእካ ኣዝዩ ኣብ ኣፍ ደገ ቤት ከም ዘለኻ ኣዝኻ ቀረባ ከም ዘለኻ በዚ ቃል እዚ ተፃናኒዕና ርእስና ኣልዒልና እግዚአብሔር አምላኽ አቦ በተስፋ ንህፍትመሉ ጊዜ ስለዝኾነ ንባረኸካ ኣለና። እግዚአብሔር ሎሚ አቦ ንህዝብኻ ንመጓሴኻ በተስፋ ሃብታም ስለዝገበርካዮ ተስፋ ቆሪፁ ዝሕለል ዘሎ ነፍሲ ትሕለል ዘላ ነፍሲ እግዚአብሔር በዚ ቃል እዚ ንነፍሲ ወከፍና ስለዝተዛረብካልና ተባረኽ አቦ በብዙሕ አንሰርቴኒቲ ጽባሕ እንታይ ከም ትወልድ ኣብ ዘይንፈልጦ ከቢድ ጊዜ እግዚአብሔር ኣባኻ ግን ንተኣማመን ኣለና። ናይ ህይወትና ሓላፍነት ንስኻ ኢኻ። ናይ ናብራና ናይ ሓዳርና ናይ ውልድና ናይ ስራሕና ናይ ኣገልግሎትና ናይ ጥዕናና ናይ ፋይናንስና ናይ መጻኢና ናይ ኩሉ ኩነታትና እግዚአብሔር ውሕስነት ንስኻ ኢኻ። ኣቦ ውሕስነት ኣብ ኢድካዮ ውሕስነት ኣብ ኢድካዮ በዘሎ መንገድኻ ንስትንፋስካ ናብ ኢዱ ዝሓዘ እግዚአብሔር ተባሂሉሎ كل من قدنا مزعينا استنفاسنا عبيد كاين ونبارك كالنا እግዚአብሔር نعمنا كاينا نوكل كاينا እግዚአብሔር صعد ما يتحفرنا نيها ايتعدكنا نيها تعدلي بفتنا قانت حلفنا قويتا نسقاقن او اللغا موصاو خك علينا ما انتان ما قد سلازلك نبارك كالنا اموداتاون بتحلفنا بزي እግዚአብሔር باخا بتزفقرك الناس اصبقنا سلنسعد نبارك كالنا كل كبر نقدس شمكاي باسم يسوع امين. ክብርና አምላኽ ይሁን ስለጸናሐና ጊዜ ንአምላኽ ንመስክኖ ያብሔር ባርካ ናተሐወይ እስከ ጎይታዬ ባርካ ንበሎ ሃሌሉያ አምላኽ መስገን እስከ ምናልባት አጋሽን ተለኹም ጎይታና ኢየሱስ ክርስቶስ ከም ግል መድኃኒኹም ዘይተቀበልኩም
እንተለኹም እሞን ኸኣ ክትቅበልዎ እትደልዩ ፍቓድኩም ዝሃብኩም ክትህቡ እትደልዩ እዚ ዕድመ እዚ ክዕድም ኣምላኽ መስገን ጎይታ ዘይተቐበለ እንተሎ ኣብ መንጎና ሞይቱ ናበይ ከም ዝኸይድ ዘይፈልጥ ሰብ እሞ ድማ ንመድሓኒ ክቕበል ዝደሊ ሰብ እንተሎ ኣምላኽ መስገን እዚ ዕድል እዚ ዓብ ዕድል እዩ እሞኒ ኢድኩም ኣልዕሉ ክንጽልየልኩም ጥራይና ጎይታ ዘይተቐበለ ሰብ እንተሎ መንጎና ንመድሓኒ ዘይተቐበለ እንተሎ ንመድኃኒ ዓለም